በሳጉማ ካርኪ ሰጒመ እግሪ እግርኺ ስዒበ ኣሰማቒረያ ዓለም ኣይምኖ ምሳኺ ክሳብ ሞት ንዘለዓለም። ሽግር ተመፀ ይደርደር ኮመር ኮቶ ናይ ዓተናን ከም ምስጋሩ ስገር ክልተ ትንፋስ ኣብ ሓደ ህይወት ሓንቲ እያ ልብና የለን ዝፈለየትና። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣብ ዘለኹሞ ሰላም ክትህልዉ እንዳተመንና፣ ሎሚ ከም እትርእዩና ዘለኹም ካብ ስቱድዮና ውፅእ ብምባል ናብ ምብጻሕ ኢና ተዳሊና ዘለና። ዘለናዮ ግዜ ናይ መርዓ፣ ናይ ዕልልታ፣ ናይ ሓጎስ ግዜ እዩ ዘሎ። ሓደ ካብቶም ኣዚና ብልቢ ንፈትዎን መሳርሕትና ዝኾነ ሓውና ኤርምያስ በረኸት ናይ ሕጽኖት ግዜ ይሕልፍ ስለ ዘሎ ናብኡ ኢና ንኸይድ ዘለና። በዞም ክልተ ክቡራት ስነ ጥበባውያን ኣሕዋተይ ተዓጂበ ሳፕራይዝ ክንገብሮ ኢና ንኸይድ ዘለና። ብጎነይ ዘላ ድምፃዊት ራሄል ዑባጋብር ከምኡ እውን ድምፃዊ ተኽለ ሰለሙን ብምዃን ኢና ንኸይድ ዘለና። ምሳና ሓቢርኩም ንኽትውዕሉ ብኽብሪ ንዕድመኩም። ናይ ሕጽኖት ግዜና ኣኽብር ኣቢልና ክነውዕሎ ኢና። ተዳሊና ዲና? ተዳሊና። ድልዋት ኢና። ራሄለይ፣ ንዓኻ እያ ከቢዳትኪ ዘላ። ንኣተና። ንዕናይ በሉ እዞም ኣሕዋተይ። ኣቲና ኢና። ኣጆኹም፣ ኣጆኹም፣ ኣይትቕጽዑን። ኣይትቕጽዑን። እንኳዕ ደሓን መጻኹም። እዋይ፣ እዋይ፣ እዋይ። ይቕሬታ፣ ይቕሬታ። ደሓን ዶ ኣለኺ? ራሄለይ፣ ከመይ፣ ከመይ? ደሓን ዶ ኣሎ? ከመይ? መስገኖ ድዩ? ከመይ ትኾኑ? ንበር በል፣ ንበር፣ ከፈሉ፣ መገዲ ቅብፀን እያ። ሓራይ፣ ክብረታ። ኤርሚ ሓወይ፣ ደንጊናኩም እንዲና ምስ ስራሕ ንበጽሕ ኢና መጺና ዘለና። ሎሚ ግን ምሳኹም ከነውዕላ እዛ መዓልቲ እዚኣ። እንቋዕ ደሓን መጻኹም። ኣይደንጉኹምና ንሕና ደኣ። ብሃንቀውታ እዩ ክሳይ ጌርና ቁሩብ ዝነዋሓልና መስል እምበር። ክጽቡቕ ከኣ ኾንኩም። ከምሕረልኩም። ናትኩም ወሲድና። ባህላዊ። ናትኩም ወሲድና፣ እ? ንበር በል፣ ንበር፣ ከፈል፣ ከፈል። ንሕና እውን ኣዝዩ ደስ ኢልና ዘሎ፣ ምኽንያቱ እቲ ኣከዳድናኹም ባህላዊ ገለ ምዃኑ ከምቲ ባህ ንብሎ። ኣጋጣሚ ከኣ እዛ ዘላ ፖስተር ተሪእኹማ፣ ንኸምኡታት እያ። እዝን እዝን ክተወዳድሮ ከለኻስ ኣብዚ ግርማ ዘሎ እቲ ናይ ብሓቂ እቲ፣ ምስዚ ኣከዳድናኹም ገለ ከኣ ኣዝዩ ደስ ኢልና። ደጊመ እንቋዕ ደሓን መጻኹም። የቐንየልና። እንታይ ደኣ ከ ተሰኻኺምኩም ገለ ደኣ እቲ ኣሰከፈኩም? ከምዚ ገዛኹም እንዲ ነይሩ። ግቡእ እንዲ እዚ። ግቡእ እዩ እዚ። እንዳ መርዓውቲ ግቡእ እዩ። እዚኣ ስእሊ ኣዝያ ጽብቕቲ፣ ኣዝያ ገላጺት፣ ምስ ስራሕና ትኸይድ ህድሞና። ኣብ ህድሞ ኮንኩም ባህላዊ ነገራት ተኸዲንኩም ኢኹም ተሳኢልኩም ዘለኹም። ብጣዕሚ ጽብቕቲ። ብጣዕሚ ደስ ዘብል ናይ ብሓቂ። እዚኣ እንዳ ኣባሓጎይ እያ እዛ ገዛ እዚኣ። ናይ ባህሊ ክሳኣል ኣለኒ ኢለ ምስ ሓሰብኩስ ኣብኡ ከይደ ከይደ እየ ተሳኢለ። ኩሉ እቲ ናይ ፕሪዊዲንግ ምድላዋት ገለ፣ ኣብኡ ነይሩ። ፈትዋ ከኣ ብጣዕሚ ጽቡቕ ከኣ ኩሉ። ብጣዕሚ ጽቡቕቲ። ባህልና እንዲ ክብርና፣ ባህልና እንድዩ። ብጣዕሚ ማራ እዩ ደስ ዝብለካ። እሱ እዩ ወግዕና፣ እሱ እዩ ክብረትና። ኣለኹም ዶ? ኣለና፣ ኣለና። እወ፣ ኣለና፣ ኣለና። ድሓር ቀስ ኢልና ከነዛርባ እንዲና እዩ። ከምኡ ኢልና ሎማዓንቲ ክልተ ክቡራት ኣጋይሽ ኣብ ባህሊ፣ ንጡፋት ዝኾኑ ክብርቲ ሓፍትና ራኪ ደራፊት ናይ ባህሊ ኣብ ባህሊ ብዙሕ ኣበርክቶ ዝገበረት፣ ከምኡ እውን ተኽሊኖ ዋጣ ሒዙ ነዚ ሓወይ ሎማዓንቲ እስክትሽም ከብሎ እየ ከስምዖ እየ ጥዑም ደርፍታት ኢሎም እዮም መፂኦም ዘለዉ። ኤርሚ ሓወይ ተሓጒስካ ትኸውን ተስፋ እገብር። ናይ ብሓቂ፣ እንኳዕ ደሓን መጻኹም። ናይ ብሓቂ ደስ ኢሉኒ። ምክንያቱ ራሄላ፣ ኣብቲ ሞያ ብዝያዳ ስለ ዝፈልጠኪ ከምዚ ረኺብካ ክትንእዶ ወይ ኣብ ልዕሊኡ ዘለካ ፍቕሪ ክትገልጽ ገለ ገለ ባይታ ትደሊ እሞ ኣይትራኸብን። በዚ ኣጋጣሚ እዚ ግን ረኺበኪ ከለኹ ካብተን ብልቢ ዝፈትወን ኣርቲስት ናይ ዓድና ሓንቲ ኢኺ። ኣብ ኩሉ መዳይ ማለት እዩ፣ ኣብ ድራማ ይኹን ኣብቲ ደርፊ ይኹን ገለ፣ ብፍላይ ከኣ ኣብ ባህሊ ጥቒጥኩም ብትገብርዎ ዘለኹም ነገራት፣ ከምዚኦም ዝኣምሰሉ ሰባት ሒዝክለይ ስለ ዝመጻኺ ናብዚ ናይ ሕጽነተይ ከኣኒ ዳርጋ ካልኣይ ግዜ ዝተመርዓኹ እየ። ዓበይቲ ሰባት ይቐንጀልና። እንኳዕ ደሓን መጻኻ። ኢልና ኣነ ከማን ናይ ብሓቂ። ውላድኩም የርእየና። ኣሜን፣ ኣሜን። ናይ ብሓቂ። ሓዳርኩም ይባርኸልኩም። ሓደ ሰብ ካብ ጥምቀት ከይተርፍ በዚ ቀሪባ ጥምቀት ናይ ዓመት ድያ? ኣብ መስርሕ እዩ ዘሎ። እሞ ደሓን ጓል ተኾይና ካብዘን ክልተ ምልክነት ባዕልና ኣለና። እወ፣ ወዲ ተኾይና ከዓ ናብ ተኽለ። በቃ፣ ኣለኹም። ዋላ ሓንቲ ፀገም የለን። ንሕና ንምዝግብ ኣለና። ብዙሕ ሰብ እንዲ ፎርም ዝመልእ ዘሎ። ሕጂ መን እዩ ክሳይ ርኢና? ዕጫ ክነውድቕ ኢና ማለት እዩ። ብዕጫ ኣሎ። ቀዳምነት ግን ከምዚ ናትኩም ዝኣምሰለ ክሳዕ ሕጂ ዝተረኽበ ብዝያዳ ብባህሊ ዝዓቢ ቆልዓ ስለ ዘድልየና ከዓ ካባኹም ዝሓልፍ ኣይመስልን። በቃ፣ ፅቡቕ። ኣስምር ኣብለላ። ሎማዓንቲ ኩሉ ባህላዊ ክኸውን ስለ ዘለዎ ባህላዊ ነገራት ኢና ቀሪብና ዘለና። ብዓቢኡ እውን ላዕልን ታሕትን ከነብለኩም ስለ ዘይደለና መጀመርታ ደርሆ ሰሪሕና ኢና መፂና ዘለና። ኣብዚኣ እንጀራ ኣለዋ፣ ከምኡ እውን ሃንዛ ከዓ ኣሎ ማለት እዩ። ብዓቢኡ እዚኣ ተቐሪባ ዘላ ጊባቦ ምስ ሰታታኣ ከዓ ንኽብርቲ ሓፍትና የቐንየለይ፣ የቐንየለይ። Thank you. Thank you. ንዓኺ እዚኣ ኣምፂናያ ዘለና። ኣብዚኣ ከዓ እንህለት ፃሕሊ ምስ መኾምቢያ ከዓ ክብርቲ ሊዱ ማለት እዩ እዚኣ። የቐንየለይ። ደርሆ መስርሒ። እተን እቲ ሓዳር ዝወፃ ኩላ ክዕድመኩም እየ ንዓኹም በዚኤን ገይረ። ኤርሚ፣ ኣብኡ ከሎ ኢደ ዙር ናባኻ እዩ። ኣይተጥምየካን እያ። መሶባ ምልእ ኣቢላ ባዕላ። ኣብዚኣ ከዓ ዝዓበየት ህያብ ማለት እዩ። ነባሪ ዝኽሪ ዘለዋ። የቐንየልና። ደሓን ጠጠው ኣይትበሉ፣ ኮፍ በሉ። ክቡራት ኣጋይሽ እንዲኹም ደሓን ኮፍ በሉ፣ ኮፍ በሉ። ብዓብዪ እስኩሞ መሲልኩም። ኣይ። ምኽፋት ኣበይ ነይርካ መስለኒ። እወ፣ ርሑስ መዓልቲ ነይራ። ሌላ ኮንካ ሕጂ። ዕድል ክበል እዩ ነዘን እምበይተይ። ጽብቕቲ፣ thank you። ናይ ብሓቂ ጽቡቕ፣ thank you። ኣዝዩ ደስ ዘብል ስእሊ። ብሓፈሻ ኩሉ ነገርኩም ሒዝኩምና ዝመጻኹም ክሳዕ ክንድዚ ድዩ ክብሪ ዝግበአና ክሳዕ ጌርኩምና ኣለኹም። ናይ ብሓቂ ካልእ እዩ ዝግበኣኩም። ሕጉሳት ኢና። Thank you። Thank you፣ ጽብቕቲ። ጽብቕቲ ዶ? ሓደ ሓገዝኩም ኣብዚኣ ከዓ ህድሞና ነባሪት ዝብል ጌርናልኩም ኣለና። ያ፣ እወ። መዘከርታ ክትኮነኩም በቃ። ህድሞና ነባሪት፣ ሓዳርና ነባሪት፣ ኩሉ እያ። ኩሉ ዝነብር። ኣሰይ። Thank you፣ ሓራይ ራእየለ። ኣብ መወዳእታ ከዓ ሓንቲ ዘይረኣኹማ ህያብ ከዓ ኣብ ደገ ባዕልና እንዲና ድፍእ ኣቢልና ኣቲና። እዋ። መታን ሳርፕራይዝ ክኾነልና ኢልና። እዋ። ኣብኣ ከዓ በጊዕ ኣሲርናልኩም ኣለና። መቐነይኹም። የቐንየልና፣ thank you። ኣይትፈለዩና በሉ፣ ሕጹናት ትበልዑና። Thank you። ኣዚና ኢና ነመስግን። ክሳዕ ክንድዚ ሽሻይ ገለ ገዛኹም ነይሩ፣ ስቕ ኢልኩም ደይትመጹ? ኣይ ስድራ እንዲና ነይርና። ብዝኾነ ብልቢ ነመስግን፣ ሓራይ። የለን ዝፈለየና፣ ዝረኣየኪ ልቡ ንተፍዘዘ፣ ይዋኣዮ ስለይ ዘይፈለጠ፣ ልብኹ እንተዝኽፈት ምፈለጠ፣ ምረኣዮ ስመይ ከይተወቀጠ፣ ዋላ እንተፈለጠ ምኸበጸ፣ ደጓሕ መልክዕኺ ምረበጾ፣ ናተይ ተትኸውን ሞ ምበለ፣ ሰማይ ጠሚቱ ምተማህለለ። ናሻዕ ዘመስግኖ ንፈጣሪ፣ ንስኹም ምዃንኪ ናተይ ምኽሊ፣ ጠማሚርክን ናይ ፍቕሪ ኧረ፣ ክብረት ሃብኪ፣ ክብረት ሃብኪ፣ ክብረት ሃብኪ፣ ሓፍተይ። እሺ፣ ኣሜና። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ጥዑም እዩ። ምክብባር ዘለዎ ዓወይ ሓፍተይ፣ ናይ ብሓቂ፣ ናይ ብሓቂ። ኣስተማቒረ መቐረት ናይ ዓለም ናይ ህይወተይ ቀመም ንዘንተ ዓለም እውን ንገስለይ ንሓዋሩ ሰፊርክ ናብ ልበይ ገንሸለ ንዓኺ በጃ ፍቕሪ ዝመፀ ምፃዋዕታ። Thank you፣ ማለት እዩ። እዛ ቅርጫ ዲኺ? እወ፣ ፈትየ ከምታት ኣነ እቲ ደስ ዝበለኒ ነገር ንስኻትኩም ከዓ እቲ ነቲ ባህላዊ ዝውክል ህያባት ምምፃእኹም ገለ ናይ ብሓቂ እቲ እዚኣ ቤት ንገብረ ትበል። መሓዛ እያ ትቕበላ እዚኣ። እዛ ጽቡቕ። ምሳ እውን ክንሰትያ ቆርሳ ኢና። ንቕረብ በሉ፣ ሰላመይ፣ ራሄለይ። ንቕረብ። ጸሎት ናብ ሕራይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝተባረኸን ዝተቐደሰን መኣዲ ግበረልና፣ መኣዲ ሃዋርያት ደበረኽካ መኣድና ባርኸልና። ብሩኽን ቅዱስን መዓልትና ውዕለልና ንበላዎም ሰማያት። ሓዛን በይተኒ። በይተኒ። እሺ። እወ፣ ንጽባሓያ። ተተመሪዕኻስ ትባርኽ፣ ትጽሊ፣ ገለ ብዙሕ ክብርታት እዩ ዘለዎ። መዓስ እዩ ከምዚኣ ትገብር ኢለ ዝሓስብ ነይረ። በጺሐያ። ዓቕሊ ተገይርካ ይብጽሕ የለን። ከይባረኽ ኩላ ሕጂ ትበልዕ ኢና። እ? ውሕድ ተኢላ ጸብሒ ቀዲመ ብላዕ። ንባህሊ ዘርክብ የለን። ንስኹም ምዃንክን ናተይ ነቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱፍ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ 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 ኣስተማቒረ መቐረት ናይ ዓለም፣ ናይ ህይወተይ ቀመም፣ ንዘንተ ዓለም እውን ንገስለይ፣ ንሓዋሩ ሰፊርክ ናብ ልበይ፣ ገንሸለ ንዓኺ በጃ ፍቕሪ፣ ዝመጸ ምጻዋዕታ ክኾነልኪ። ራሄላ፣ ስቕ ኢልኪ ክትጸርፊ ዘለኺ፣ እዚ ዓጽሚ ኣከፋፍላ ከመይ እዩ? ኣለዎ ድዩ ነናቱ? ነናቱ ኣለዎ። ፈረሸኛ ሕጂ ናይ መርዓውቲ እያ። መልሓጭ ከዓ መልሓጭ ፈረሰኛ ናይ ክቡር ጋሻ እንዲ ንመርዓዊ ከዓ ትኸውን እታ ፈረሰኛ ማለት እዩ። ፈረሰኛ ናይ መርዓዊ እያ፣ ኣብ ቅድሚ መርዓውቲ ተለኻ ማለት እዩ። ጭንጭራ ከዓ ሓንቲ፣ ጭንጭራ ከዓ ንመርዓውን መርዓትን እያ። ሓደ ስለ ዝኾኑ ተፍርቅዮም እዮም ዝበልዕዋ። ስኢነያ ግን ኣለኹ፣ ኣቲ እዋ፣ ኣቲ ተሪፋ ኣላ ማለት እዩ። ተሪፋ ኣላ። ኣቲ መርዓዊ፣ መርዓዊ በይናኺ ትበልዕያ እንዴ? ኣለኹ፣ ሕጂ ከመይ ገይረ ከብልዓና እዩ? በይናይ ትበልዓኒ እያ። መጽእ ኣለዎ እቲ መርዓዊ። ኣይኮነን ትቕርቀር። እ? ወፂኣ ከይትኸውን። ወፂኣ ከይትኸውን። እዋ፣ መጥባሕቲ ገይራ ገይራ ወፂኣ ከይትኸውን። ከምዚ ኢላ ክትስኣን ኣይትኽእልን እንድያ። መጥባሕቲ ገይራ ኣላ እዛ ድሮ። ኣይኮና። ኖ፣ ኖ፣ ኣይኮነት። ጭንጭራ? ሓቂ፣ ሓቂ። እዚኣ መርዓን መርዓትን ተረኺባ ኣላ። ተረኺባ ኣላ። ኣብያታ ጸኒሓ። ኣብ ክደልያ እየ ጸኒሐ። ኣብያታ ጸኒሓ። ተቋጻጺርና ኣለና ብግቡእ፣ እ? ጸኒሓ። ተቋጻጻሪ ሕሳብ ይብሉኻ እንዲም ኣብቲ ክሳይ ገዝም ገለ ክበሃል ከሎ ተረኪብና ኣለና ብግቡእ። ፈፍርቂ ኢኹም፣ ሓደ ስለ ዝኾንኩም ኣብ ክልቲኦም ፈፍርቂ ኢኹም እያ ሰዓት። Thank you። ኣረ፣ ንብላዕ እውን፣ ንብላዕ እሞ ተባሪኺ። ንብላዕ፣ ንብላዕ። ተኸታተልትና ከዓ ምሳና ምስቲ ተቐሪቡ ዘሎ መኣድና ተቋደስቲ ክትኮኑ በዚ ኣጋጣሚ እዚ ንቐደም። ምምራዑ ብዙሕ ጥቕምታት እዩ ዘለዎ። ቤቴካ፣ ቤትና ዕሚ። ኣይክእልን እየ ክገልጾ ኣብ ልዕለይ ዘሕለፎ፣ ክንደይ ለኸ ክትብትብ ከየጉድል ክትፎ፣ መዋእሉ ዝልበይ ፍቕሪ ክእፈፎ፣ ራሓት ኮይኑ እዩ ንሱ ናይ ቃልሲ መዕርፎ። እስከ፣ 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 ቅድሚያ ክስጣሕ ውዕለ፣ ውዕለ እስከ። ኣብቶም እንዲያ ጥዕና እዛ ዘላ። መን ይሰሪሕዋ? ራሄላ ዲኺ ወላ? ክንገብር ውዒልና ይኮና ኢኻ ትርእየና ኣለኻ። ብኸምኡ ዲና ደንጒና። ናይ ብሓቂ ብኮሚቴ። ቀዲምክን እምበር። ሬዲ። ተመርዓው። ኣነ ነግረኩም ኣለኹ። ካሜራማን ኣሕዋትና ከዓ ድሓር ንቐርፀኩም ኢና። ሰላም ከዓ ኣዝያ ንፍዕቲ መሓዛ ከምዚ ኢላ ኮፍ ኢላ ክትሕፅነኩም ዝቐነየት። ከመይ? ጽቡቕ ዶ ትሕፅነኩም ኣላ? ናይ ብሓቂ። ከምዛ ዝረኣናያ ናፍትን ናፍትን እያ ክትብል ውዒላ። ናይ ብሓቂ ስራሓ ገዲፋ ኣብዚ ምሳና ጽቡቕ ስራሕ ትገብር ዘላ። መሓዛ ማለት እዩ። እዛ ናይ መሓዛ፣ እወ፣ እዛ ናይ መሓዛ። ንመሓዛስ መሓዛ። ይግበአኪ። ዝያዳ ኣለኪ እኮ፣ ዝያዳ ትሰርሕዮ። እሶም ኮፍ ኢሎም እዮም ዝውዕሉ። እዋ፣ ውሑዳት እንዲኻ ትረክብ ከምዚአን ናይ ሎሚ መሓዙት። ዝተመርዓውካ ዝጠፍኣ ብዙሓት እየን። እዘን ናትና ግን ደሓን እየን። ብሩኻት። ሰዓቱ ንቐደም ባቡር? ሰዓቱ። ሕጂ ምስ ተመርዓኻ እምበኣር ረሲዕካና ብኻ ኣለዉ። መጺለይ እንድዩ እምነት ኪዳኑ ብልቢ ዝምዘን ከም ንሱ ኮይኑ ቅድሚ ፍጻመ ቃላት ዘይስዕሮ ንመጻእየይ ብሩህ ዝገብሮ ሕማቕ ዘይወጾ ፍቕሪ ድራሩ ድቃስ ዘይብሉ ልበይ ክረሩ ብቓን ዘይቅንዞ ከም ኣካሉ ቅኒተይ ዝሰምር ንዓይ መሲሉ ልበይ ዘንብብ መስትያተይ ዝብሎ እሙን ኣፍቃሪ የከሊሉኒ ፈትዩ ፈጣሪ ኩሉ ሰጊረ መሰናኽል ፍቕሪ። የለን ዝፈለየና ዝረኣየኪ ልቡ ንተምዘዘ ይዋኣዮ ስለይ ዘይፈለጠ ልብኹ እንተዝኽፈት ምፈለጠ ምርኣዮ ስመይ ከንተወቀጠ ዋላ እንተፈለጠ ምኸበፀ ደጓሕ መልክዕኺ ምረበፆ ናተይ ተትኸውን ሞ ምበለ ሰማይ ጠሚቱ ምተማህለለ። ናሻዕ ዘመስግኖ ንፈጣሪ ንስኹ ምዃንክ ናተይ ምቕሊ ጠማሚርክን ብናይ ፍቕሪ ልጓም ኣውፂኽኒ ገላሊ ክጸላም ደረት ኣፍ ልብኺ ፈውሲ ፈውሲ ነዛ ነፍሰይ ፈውሲ ፈውሲ ንትንፋሰይ ፈውሲ ፈውሲ ናፍቖተይ ብርሱፍ ቃላትኪ ልበይ ዝዓርፈለይ ሳላኺ ዋሰይ ኣሰይ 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 ኣስተማቒረ መቐረት ናይ ዓለም ናይ ህይወተይ ቀመም ንዘንተ ዓለም እውን ንገስለይ ንሓዋሩ ሰፊርክ ናብ ልበይ ገንሸለ ንዓኺ በጃ ፍቕሪ ዝመፀ ምፃዋንታ ክኾነልኪ። ኣየስዋ ብዓለባ ድያ ጸሚቓቶ። ኣየስዋ ኣየ መኽባዒቶ ብዓለባ ድያ ጸሚቓቶ። ንሶም ጨለ ሰበይቶም ወሓለ። ውራዮ። ከመይ ከጠዓመ። ማየ ስዋ። ኣየ መኽባዒቶ። ብዓለባ። እያ ጸሚቓቶ። ንሶም ጨለ። ሰበይቶም ወሓለ። ትውራዮ። ክንደይ ከጠዓመ። ማየ ስዋ። ኣየ መኽባዒቶ። ብዓለባ። እያ ጸሚቓቶ። ንሶም ጨለ። ሰበይቶም ወሓለ። ትውራዮ። ክንደይ ከጠዓመ። ትውራዮ። ክንደይ ከጠዓመ። ትውራዮ። ክንደይ ከጠዓመ። ትውራዮ። ክንደይ ከጠዓመ። ትውራዮ። ወይ ማውሉ። ስተይ፣ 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 ጥዑም ስዋ፣ ስተይ፣ ስተይ። የቐንየልና። የቐንየልና፣ ጥዑም ስዋ። ኩላትኩም። ናይ ብሓቂ ኣየ ስዋ። ጥዑም ስዋ። ናይ ብሓቂ። ጥዑማኩም፣ ጥዑማኩም፣ ዓበዞት ኣይኮነን ግን፣ ከምቲ ኣቦታትና ዝብልዎ፣ ነቲ ቀጢን ከም ሓፊስ፣ ነቲ ውሑድ ከም ብዙሕ ጌርኩም ስለ ትርእዩና፣ ቀዲሕናዮ እምበሪ ንዓኹም ዝበቅዕ ኣይኮነን። ኣሜን። እሞ እንታይ ናብ ዕላልና ዶ ክንኣቱ ቅድም? ሕራይ፣ መርሓባ። ኤርሚ፣ ብሕት ኣቢልካዮ ጸኒሕካ እንዲኻ እዚ ዘረባ ኩሉ። እወ። ሕጂ ንሊዱ ክንላለያ ቅድም። ሊዱ ቅድም ባዕልኺ ነብስኺ ከተላልይና እሞ፣ እቲ ናይ መጀመርታ ሌላኹም ዝነበረ ግዜ ክትዝክርዎ ንድሕሪት ምልስ ከብለኩም። ቅድሚ እዚ ኣብዚ መርዓ፣ ኣብዚ ደስ ዝብል መዓልቲ ናይ ሕጽኖት በጺሕኩሞ ዘለኹም፣ ሌላኹም ብምንታይ እዩ ነይሩ? እዋይ፣ መጀመርታ ኣኽቢርኩም ዝመጻኹምና የቐንየልና። ደሓር ምስ ኤርሚ ነዊሕ ሌላ እዩ ዘለና፣ ናይ 8 ዓመት። ኣጋጣሚ ኣብ ሓደ መርዓ ኢና ተላሊና ክልቴና። ኣብ መርዓ። ንሱ ዓርኪ ነይሩ፣ ኣነ ከዓ መሓዛ ነይረ ኣጋጣሚ። 8 ዓመት ከም ኣሕዋት፣ ከም መሓዙት ኮይና ጸኒሕና። ኣጋጣሚ ግን ኣብዚ ኣዋርሕ እዚ ግን ፍቕሪ ጀሚርናስ ንሓዳር በቒዕና። ኣሰይ። ብጣዕሚ ደስ ዘብል ወላድኩም የርእየና። ኣሜን። ኣሜን። ሓዳርኩም ከኣ ይባርኸልኩም። ኣሜን፣ ኣሜን፣ ኣሜን። ፍረዩልና። ኣሜን። Thank you። ኣሜን። ኣሜን፣ ኣሜን። Thank you። ኣሜን። ኤርሚ፣ ክንደይ ኢኹም ጌርኩም ካብ ትጅምሩ ፍቕሪ፣ ፍቕራዊ ጉዕዞ ማለት እዩ? እምበር እቲ ሌላ እኮ 8 ዓመት ኢላቶ እንድያ ኣብ መርዓ ኢኹም ተላሊኹም። እወ። ፍቕራዊ ጉዕዞ ብፍቕሪ ካብ ትጓዓዙስ ክንደይ ጌርኩም ኣለኹም? ናይ ፍቕሪ ጉዕዞ እኮ ኣዝዩ ሓጺር እዩ። ማለተይስ ዳርጋ 6 ወርሒ፣ ሸሞንተ? ሽዱሽተ። ሽዱሽተ። 6 ወርሒ እዩ። ኣብቲ ቅድሚ 6 ወርሒ ገለ ኣቢልናሲ ከምዚ ንቁም ነገር ተሓስብዎ ነገራት ምሽ ኣሎ። ሕጂ ንሊዱ ከምዚ ክትብለኩም ዝጸንሐት፣ ነዊሕ ገይረ ካብ ትፈልጣ ሓደ መርዓ፣ እሳ መሓዛ ነይራ፣ ኣነ ዓርኪ ነይረ። ግን ኣብኡ ትሕጽኖ፣ ትባጻጻሕ፣ ተዕልል፣ ምሸት ምስ ኮነ ንገዛኣ ተብጽሓ፣ ካልእ ዕላል ኢኻ ተዕልል። ብዛዕባ ንሓዳር ዝኣንፈተ ገለ መለሲ ፍጹም ኣይነበረን። ደሓር ኣብዚ ናይ 6 ወርሒ ኣጋጣሚታት ግን፣ ኣነ ብባህገይ እንታይ ይፈቱ ነይረ? ከምዚ ቤተክርስትያን፣ እዚ ነጸላ ተኸዲና ቤተክርስትያን ትሳለም ጓልሲ ብጣዕሚ እያ ደስ ትብለኒ ነይራ። ከምኡ ይምነ ነይረ፣ እታ ኣነ ዝደልያ ጓልሲ ይረኽባ ዶ ክኸውን ኣብቲ ቤተክርስትያን ገለ ዝብል ርድኢት ነይሩ። ሕጂ ኣብዘን ናይ 6 ወርሒ ኣጋጣሚታት፣ እዚ ናይ 8 ዓመት ብሓደ ሻሂ ንሰቲ ገለ ከም ኣሕዋት ወላ ሓንቲ ነገር። ኣብዘን ዝሓለፋ ናይ 6 ወርሒ ኣጋጣሚታት ግን ኣነ እንዳ ኪዳነ ምሕረት ክሳለም ኢለ ይኸይድ እሞ ሊዱ ከኣ ኣብኡ ክትሳለም ኢላ ትመጽእ። ሕጂ ልክዕ ከምቲ ኣነ ዝብህጋ ዓይነት ገጸ ባህሪ ዶ ክንብሎ፣ እቲ ክስታይ ከምኡሲ ተሳሊማ ነጸላኣ ጌራ በዚ ሰቲ ሽምዓ ገለ ሒዛ እንዳኸደት ከላሲ ተራኺብና ማለት እዩ። ኦ፣ ኣብዚ ዲኺ ትሳለሚ? እወ፣ ኣብዚ ዲኺ ትሳለም ገለ። እሞ ኣነ እውን ወርሓዊ ኣብዚ ይሳለም እየ። ስለዚ ቀጻሊ ኣብ ትመጽእ ወርሒ ብሓደ ተታሒዝና ኣብዚኣ ንሳለም እንዳተባሃልና ወርሓዊ ከይድና ኣብቲ እንዳ ኪዳነ ምሕረት ንሳለም ነርና። ከም ድመስለኒ ድሒራ ከም ደዕለለትኒ፣ እዚ ወድስ ንዓይ ተዝኸውን ኢላ ትጽሊ ነይራ እያ። ድሒራ ትገልመ። ኣነ 8 ዓመት ኢና ንፋለጥ ተበልካስ እንታይ እስከ መሲልኒ? 8 ዓመት ድያ ንፍቕሪ ኮለል ኣቢላቶ ክብል ጸኒሐ። ኣይኮነን። ሕጂ እቲ 8 ዓመት ንምፍላጥ እዩ ሓጊዝና፣ ምሽ? ከምዚ ፍቑራት ኮንካስ ብዙሕ ኤክሳይት ትገብርና። ከም ኣሕዋት ኮንካ ትዕሉ ብዙሕ። የቐንየልና። ክብረት ሃብኪ። ደሓር እዚ ወርሒ ወርሒ ምኻድ መጺኡ ናብቲ ናይ ቤተ ክርስቲያን፣ ኣብኡ ወርሒ ወርሒ ክንሳለም፣ ንግሆ ንግሆ ንራኸብ ጀሚርና። ብኡ ኣቢልና ሽዑ እቲ ቁም ነገራ እኮ ካብ ቅድም ይፈልጦ እየ። እቲ ሕቶ ይኾና ድዩ ኣይኮናን እዩ ዝበቅዕ ነይሩ እምበር፣ ከም ትኾነንስ እፈልጥ ነይረ። ግን ኣነ ኸ ይኾና ዶ ኢለ ሕቶ ኣቕሪበ። ከም ርድኢተይ ከኣ እወ ድብል ክስታይ ምስ ሃበትኒ ሽዑ። ሓቂ እስኪ ሕጂ መን እዩ ንፍቕሪ ሓቲቱ ካብ ክልቴኹም? ሊዱ ትስሕቕ ኣላ ገለላ ማለት እዩ። እንዴ፣ እዚኣስ ንዕኡ ሕተትዎ። መልሳ እስኻ። ኣነ እየ ሓቲተ። ኣነ እየ ሓቲተ። ኣንቲ ትሓተኒ እንዳበለት ከላስ ሓቲተ እያ። እዋ። ኣይደንጎየት፣ እንታ መልስስ ኣብ ቀረባ እያ ነይራ። ካና እንትርደኒ። ጽናሕ እየ፣ እዚኣ ክመልሰካ እየ። ኧረ። ን8 ዓመት ተፋሊጥኩም ኢኹም፣ ከም መሓዙት፣ ከም ኣሕዋት ኢኹም ትኸዱ ነይርኩም። እቲ ባህግኻ ሰሚርልካ ኸኣ እታ ንቤተ ክርስቲያን ትመላለስ ጓል፣ ፍርሃት እግዚኣብሔር ዘለዋ ጓል ኣንስተይቲ ኢኻ ትመርጽ ነይርካ። ጽቡቕ ኣጋጣሚ፣ ሰናይ ፍቓድ ናይ እግዚኣብሔር ኮይኑ ኸኣ ሊዱ ኸኣ ከምኡ ዓይነት ሰብ ኮይና ጸኒሓትካ ማለት እዩ። ስለዚ እቲ ሓሳብ ኣብ ርእስኻ እንዳበልካዮ፣ እቲ ምሕዝነት ዝነበረስ ናብ ፍቕሪ እንዳተቐየረ ከይዱ ማለት እዩ፣ ከም ዝርዳእና ጸኒሐ ማለት እዩ። ስለዚ ንፍቕሪ ሓቲትካያ፣ ኣብታ ናይ ፍቕሪ ግዜ ከመይ ነይሩ እቲ ኩነታት? ኣበይ ኢኹም ከይድኩም? ኣበይ ተቋጺርኩም? ሊዱ ኸ እንታይ ዝብል መልሲ ሂባትካ? እዋ፣ መቸም ንፍቕሪ ትሓታ ጓል፣ እዘን ናይ ሎሚ ኣዋልድ ስቕ ኢልካ ኣይሕተታን እየን። ኣበይ ኣላ ጽብቕቲ ፓስተ? ኣበይ ኣላ ጽብቕቲ በርገር? ወፂኣ ኣላ፣ ገለ ኢልካ ኢኻ ትሓትት። ኣብቲ ሴም ትወስዳ፣ ኣብ ገለ ትወስዳ ግን ጽምው ዝበለ ቦታ ኣብ ሲቲ ፓርክ እዩ ነይሩ። ጽሙቕ ዝበለ ቦታ ጥራሕ ዘይኮነስ፣ ጽቡቕ ትሕዝቶ ገለ ስለ ዘለዎም እቶም ገዛ ኸኣ፣ እተን ትደልየን ነገራት ከኣ ፈልጠ እያ እንታይ እንታይ ከም ትፈቱ። እንታይ ትፈቱ ኣጽኒዕካ ኢኻ። እንታይ ኢለ፣ ወይተር መጽእ ገለ፣ ጫዕጫዕ ዓሳ ኣምጸልና ገለ ትብል። 1-0 መልሲ ዶ ማለት እዩ። ደሓር ኣነሲ ሕጂ ዓቢና ኢና፣ ሰብ ኮይና ኢና ማለት 8 ዓመት ገለ ካብ ንፋለጥ ጥራሕ ንስኽን ሓጺር ኣይኮነን። ብሕጂ ክፈልጠካ፣ ክፈልጠኪ ገለ ግዜ ክወስድ እዩ ገለ። ሕጂ ኣነ ብቕንዕና ሓዳር እየ ደልየ ዘለኹ። ሕጂ ክንዛወር ፍቕሪ ገለ ገለ ሕጂ ኣኽለና እዩ፣ ኣክል እዩ። ሕጂ ኣነ እንታይ ከኣ ርድኢት ኣለኒ፣ ስድራና ተመሪዖም እዮም ኣፍቂሮምን። ንሕና እዞም ደቂ ግዜ ኣፍቂርና ኢና ንመርዓ። ሕጂ ተመሪዐን ደፍቀርወን እንተሪኢኻ ከኣኒ ክሳዕ ሕጂ ኣብ ሓዳር ገለ ዓይነት ኣለዉ። ሓቀይ እንዴ? ሓቂ። ሕጂ ከምኡ ርድኢት ኣለኒ። ኣነስ ተመሪዐስ ከፍቅራ ዝብል ርድኢት ነይርኒ ንበዓልቲ ቤተይ። ከምኡ ኸኣ ሓሳብ ነይርኒ። ኣጋጣሚ ኣብዘን 6 ወርሒ ቁሩብ ዜርና ድሓር ንብተኮ ተባሂልና። እታ ናይ ፍቕሪ ሕቶ ኣነ ሓቲተያ። ኣይደንጉየትን ከማን። ክልተሲ ምግላጽ ስኢና። እወ፣ ካብ ደሓን ኣኽለካ፣ ኣኽለካ፣ እዚኣ ናብ ሊዱ ክንብላ ኢና። ኣበይ? ግብረ መልሲ ከመይ ነይሩ? ኣብ ክንደይ ኢኺ ሕራይ ኢልክዮ? ኣብታ ናይ ቀዳመይቲ መዓልቲ ድያ? ሓቂ ኣብ ካልኣይቲ መዓልቲ እየ ሕራይ ኢለዮ። ነገር ጓል ከይተርፍ። ነገር ጓል ከይተርፍ ኢለስ ክሓስበሉ እየ ኢለ እምበር ወዲኤ እየ ነይረ ብውሽጠይ። ግን ነገር ጓል ከይተርፍ ኣብ መበል ካልኣይቲ መዓልቲ ኦኬ ኢለዮ። ከመይ ተሰሚዕዎ እሞ? እንታይ ኢልኪ? ተሓጒሱ። ተሓጒሱ። ብጣዕሚ። ሓሳብ ልቡ ሰሚሩሉ። ሓሳብ ልቡ ሰሚሩሉ። ኦኬ። ኣይጸንሐን ሽዑ ሕጸ ንግበር ኢሉ ማለት እዩ። ሳውዕለትካ ተመስገን እዩ ዓቕመይ ከም ብዙሕ ረኣዮ። ሕራይ፣ ተኽለ ኸኣ ተዳልዩ እዩ ዘሎ፣ እሱን ኣዋጥኡን እናልዒሉ እሞ። ሕራይ። ሕራይ፣ ንኤርሚ ኸኣ ሓንቲ ካልእ ሕጂ ስምዕ ክንብሎ፣ ሕለፍ ክንብሎ። ውደሳ። ውዳሰ። ሓፍተይ ምቕባል ኣይትሕመቑ። ዓሸው ጎዳሕለ ኣለኹም ኣይለ። ዓሸው ጎዳሕለ ኣለኹም ኣይለ። ሸው ጎዳሕለ። ሸው ጎዳሕለ ኣለኹም ኣይለ። ሸው ጎዳሕለ። ሸው ጎዳሕለ ኣለኹም ኣይለ። ሸው ጎዳሕለ። ሩባ ሩባ ዘርኢ እያ ወይኒ። ሰጎዳ ሃይለ። ከይዲ ይባ ከይትስበረኒ። ሰጎዳ ሃይለ። ኤርሚ ሓወይ ባይኩም ሃብኒ ሽጎዳ ሃይለ። ሸጎዳ ሃይለ ለኹም ሃይለ። ሽጎዳ ሃይለ። ሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሓሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሓሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሩባ ሩባ ዘርኢ እያ ወይኒ። ሸጎዳ ሃይለ። ከይዲ ይባ ከይትስበረኒ። ሸጎዳ ሃይለ። ከይትርባ ከይትውዳኣኒ። ሸጎዳ ሃይለ። እንዳ ጎይታይ ባሪኽኩም ሃብኒ ሸጎዳ ሃይለ። ሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሓሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሓሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሓሸጎዳ ሃይለ ለኹም ሃይለ። ሸጎዳ ሃይለ። ሸጎዳ ሃይለ ለኹም ሃይለ። ሸጎዳ ሃይለ። ይሕጎስሙ ይሕጎስሙ። ኣይከም ሰሙኒ። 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 ስዋ። ዋንጫ። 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 ቤላ ቤላ። ናይ ብሓቂ ዝበሃልና ስወግዑ ብጣዕሚ ደስ ዝብለካ። ብጣዕሚ ኮፍ ኢሉ ጸኒሑ ከሎ ኤርሚ ሰቐጥቀጥ ክትብል ኢኻ ጸኒሕካ። ካበይ መጺኡ ዝኹሉ ወኒ ደኣ? ወኒ መጺ። ወኒ መጺ ተላዒላ። ፈቱ እየ ሳዕስዒት። ዋላ ቤደይ ክስዕስዕ እኽእል እየ። ኣብዚ ሰብ ከማን ኣየድልየንን። ዋጣ ኸዓ ካብተን ዝፈትወን እንድያ። ዋጣን ክራርን ግን ኣብየናኒ እየን። ይሕልል ኣብየናኒ እየን። ፍትን ብኣፈይ ጥራሕ እም እብል፣ ንሳ ካልእ ትብል፣ ኣነ እም እብል። ተሓሊለ ገዲፈያ እምበር፣ ኣብያት፣ ኣብያት ትብል። ኣብ እንዳ ሕጽኖት ግን ከምዚ ተዝልመድ ደስ ይብለካ ምሽ? እዋ። ከምቲ ናይ ቀደምሲ? እዋ። ኣዝዩ ብጣዕሚ ደስ ዝብለካ። ጸወታታት ኣሎ፣ ኣደራራዝ ኣሎ፣ ገበጣ፣ ገለ ከምዚታት እንዳበልካ። እዚ ክስታይ ከዓ ሸደድ ኣሎ። ብዙሕ ነገራት ኣሎ። እሱ ክምለስ እዋ እቲ ተዝምለሰልና ትበሃል ደስ ይብለካ። እስከ ኣብዚ ናይ ሕጂ ኸ ኣብ ዘናትኩም ዘላ ሕጽኖት ከ እንታይ እንታይ ዓይነት ጸወታታት ኢኹም ትጻወቱ ዘለኹም ወይ ከዓ እንታይ እንታይ ዓይነት ወግዕታት ኣሎ? ወላ ብናይቲ ናይ ከተማ ንብሎ ማለት እዩ። ናባኹም ደኣ ጎይታይ፣ ናባኹም ደኣ ጎይታይ። መልስዋ። ከይምልስዋ ደኣ ንስኹም ትጻወትዋ። መልስዋ። ኣብዚ ናይ ሕጂ ዘሎ እኮ ያው ከምቲ ኩላትና ንፈልጦ ኣብዚ ዝበዝሕ ናይ ካርታ ጸወታ እዩ ዘሎ። የዕሩኽ መዓስ መጹ ግን ብዘይ ወላ ሓንቲ ብፍላይ ኣብዚ ሕጽኖተይሲ ሰብ ከዕልል ክጻወት ገለ መለ እዩ ዝመጽእ። ስለዚ ክፍሊት ዘይብሉ ማለት እዩ። መለሊኽ ስዋ መን ሰተየ፣ ስዋ ደይሰቲ ከዓ መለሊኽ ማነይ መን ገጠመ ኢሎም ፈጠጠጥ እያ ክሳይ ኣቢላ ዘላ። ናብ ከምኡ ቀይርናያ። ምኽንያቱ እቲ ብገንዘብ ምጽዋት ገለ መልክዑ እንዳቐየረ ከይዱ ማለት እዩ። ስለዚ ብዚኣ እዛ እንዳ ጎይታይ እንዳ ምንታይ ዘጽደቕዋ ሕጊ ተሎ ካርታ ተጻወቱ፣ ግን ብምንታይ? ብማይ ወይ ከዓ ብስዋ ከዓ ተጻወቱ። ክፍሊት ዘይብላ። ክፍሊት ዘይብላ። ዘይጻወት ከ ተቐጽዖ ዶ? ኣይጻወት ነይሩ በለ። ዘይጻወት ከዓኒ ደሓን ማለት ካብቲ ክሳይ ንኸይተርፍ፣ እንታይ ኢኻ ሉዶ ጻወት። ሉዶ ካለ ደይክእላ ካለት እያ። ኣይጻወትን ጠቕሊለ ኣይጻወትን እየ ዝበለ ግን ተሓታቲ ብሕጊ እንዳ ጎይታ እንዳ ቤታ። ክሳብ ሕጂ ኸ ተረኺቡ ዶ? ኣይጻወትን እዩ። ኖ፣ ጻወት እዮም ክሳብ ሕጂ ደሓን እዮም ኣብ ዘለዉ። መቕጻዕቲ ዝበጽሑስ የለዉ። ጻወት እዮም ዘለዉ። ገሊኦም ከዓ ስለ ደይትወፅእ ንጎ መፂኦም ዜና ስፖርት ሒዞም ኢልካ መፁ። ታወርክቶም ትማሊ ኩዕሶ ነይራ፣ ሕጂ እታ ዜና ስማዓያ ገለ ኢሎም። ከይሓልፈካ። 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 እዋናዊ ዝኾነ ጸብጻብ ወላ እዋናዊ ዝኾነ ክሊፓት ድራማታት ገለ ከም ሕሱም ኢሉ ሕዘካ ብሕጽነት ሎም። ሕጽነት ሞ ተሰማሚዕካ እዩ። ከመይ ኣለኹ? ከመይ በሎ፣ ከመይ ኣሎ ይትበሎ፣ ኣብ ገጽ ረኣዮ ይበሃል። ኣብ ገጽካ ርኢናዮ። ወላ መርዒተይ ናይ ብሓቂ። ሓቂ? ኣብዚ ወላ ላ ኢልኩም። ኣብዚ ናብዚ ንሪኦ ኣሎ። እዋ፣ ሓቂ ተሰማሚዐና ኣሎ ሕፁናት። እዘን ኣሕዋትና ኸ ንፉዓት እየን፣ ፅቡቅ ገይረን እየን እንዳሕፅናና ዘለዋ። እዋይ፣ ናይ ብሓቂ ተሓጒስና ኢና፣ ርኢናየን እንዲና። ብግብሪ ኣርእየናና እየን። ሰላመይ፣ ከምቲ ዓንተወይ ዝበልናኪ፣ የቐንየልና ነዞም ኣሕዋትና ፅቡቅ ጌርኪ ትሕፅንልና ስለ ዘለኺ። ክብረት ሃብኪ ማዕረይ። ሰላም ኢና፣ ንፍዕቲ እያ፣ ከምዚ ትሪእዋ ዘለኹም። ምስ ተመርዓኻ ብዙሕ ሓቂ እንዲ ድወፅእ፣ ራስ ብራስ ምስ ኮንካ ገለ መለ። ሕጂ ኣብ ቤት ሙዚቃ እያ ትሰርሕ ሊዱ። ሕጂ እንዳ ኤሌክትሮኒክስ ድሽየጦ ገለ መለ መሳርሕቲ እየን። ሕጂ ንባኻ ዋላ ሓንቲ ዋላ ሞባይል ዘይተሰብረት ስክሪን ክቕይር፣ ቻርጀር ከለኒ ቻርጅ ክውስኽ፣ ገለ ናባየ ድኸይድ ነይረ ብብዝሒ። ሕጂ ድሒራ ክትዕልለኒ ከላሲ ዝያዳ ንዓኻ ኣድሂበ ተገዲሰ ክትምርዓወኒ ገለ ኣመና ትደፋፍአኒ ዝነበረት ንመርዓሲ ሰላም እያ ኢላትኒ። እንኳዕ ከዓ ነዚ ረኣየክ ክብላ በዚ ኣጋጣሚ እዚ ንሰላም ድሒሩ ድመፀኒ ሓበሬታ። እምንቲ መሓዛ፣ ንፍዕቲ መሓዛ እያ እዚኣ። ሰላም ከምዚ ትብለኒ ነይራ፣ ከምዚ ትብለኒ ነይራ ገለ መለ። ዝያዳ ኩሉ ግን ክርስዖ ዘይብሎም በዚ ኣጋጣሚ እዚ ንዓይን ሊዱን ከራኽቡ ባይታ ዝኾንና ስድራ ቤት ቢንያም ሞገስ ምስ ሃና ደበሳይ፣ ሃና ደበሳይ በዚ ኣጋጣሚ እዚ ሓዳርኩም ይባርኸልኩም። የእቲኹምና መቸም እታ መንፀፍ ኣባኹም ፀኒዓ ተራኺብና ኣለና። በዚ ኣጋጣሚ እዚ ከነመስግኖም ንፈቱ። መዓልቲ ፍቕሪ፣ መዓልቲ ሓጎስ፣ መዓልቲ ኪዳን፣ መዓልቲ ደስደስ፣ ክብሪ ዘዐለ ሽሻይ ክንስነስ፣ ጻማ ድኻም ወላዲ ክሕጎስ። ዕሰል ዕሰለይ፣ ዕሰል ዕሰለይ። ነቶም ናብዚ ደረጃ እዚ ክትበፅሑ ዕድል ዝገበሩ ወይ እውን ኣበርክቶ ዝገበሩ ምስጋና ይግብኦም እዩ ኩሉ ግዜ። ምክንያቱ ዋላ ንስኻ ተፈታቲኻ ከለኻ ናይ ዓርከ መሓዛ ናይ ምስሓብ ነገር እውን ኣሎ። ገሊአን መሓዙት ዘይጥዑያት እንድሕር ደኣ ኮይነን ነታ ጓል ኣንስተይቲ ካልእ ዓይነት ኢለን ክመኽርኣ ዝኽእላ መሓዙት እውን ኣለዋ። ሓንጎላ ንኽጥምዝዛ ዝኽእላ መሓዙት እውን ኣለዋ እሞ፣ ሰላም ሓፍትና ግን ዘይከም ከምአን ናባኻ ንኸተብል ልዑል ኣበርክቶ ገይራ እያ ክትብለና ፀኒሕካ ኢኻ እሞ ሰላመይ ብፃይነት ስሪኣትና ንዓይ ዳ ምበለት እንዶ ግን ኣብ ልዕሊያ ዘላ ክብሪ እያ ሪኣትኒ፣ ኣብ ልዕሊ ሊዱ ዘለዋ ክብሪ። ቴንክ ዩ ሰላም። እታ ብልግነት ከዓ ደሓን ቀዳምነት ኣለኺ ኣብቲ ክስታይ። እዋ ኢልና ደኣ ምሽ ፀኒሕና ኤሪ። ኣብዚ እኮ ፅሒፍና ኣዳሞት። እወ ግን የማዛዝን ማለት እዩ። ሓራይ ኢልካና ፀኒሕካስ። እወ ሓራይ ኢለ እንደ ግን ዳ ማለት እዩ። ደሓን ዕጫ ትገብሩ። ድምላእ ፎርሙሎ እንዲ? እወ፣ ፎርሙላ። ኣብኣ ከዓ ስዕር። ርኢና ኩነታት። ኣብቲ ናይ ባህሊ ስዒርና ኣለና እንዶ ንሕና? ኣብኡ ስዒርኩም ኣሎ። ኣብቲ ናይ ባህሊ ስዒርኩም ኣሎ። ቀዳሞት ኣለና። ፀገም የለ፣ ፀገም የለን። ሕራይ፣ እስከ ናብ ፍቕራዊ ጉዕዞኹም ክንምለስ። ኣብ ህያብ ምውህሃብ ከመይ ኢኹም? ሊዱ ናባኺ እስከ ደሓን፣ ዋላ ከፍኩሰልኪ እዛ ሕቶ፣ ንመጀመርታ ግዜ ዝሃብክዮ ህያብ እንታይ ኮን ትኸውን? ትዝክርያ እንድሕር ደኣ ኮንኪ። እወ፣ እታ መጀመርታ ናይ ፍቕርና ዝሃብኮ ናይ ድንግል ማርያም ስእሊ እያ፣ ናይ ኪዳነ ምሕረት። እሰይ። ኣብታ ወርሒ ናይ ፍቕርና ማለት እዩ። መጀመርታ ዝሃብኮ ናይ ኪዳነ ምሕረት፣ ምክንያቱ እሳ ስለ ዘራኸበትና፣ ሓዳርና ከዓ እሳ ክትባርኸልና ኢለ ናይ ኪዳነ ምሕረት ስእሊ ሂበ። ኣሜን። ኣብ ህድሞና ገለ መደብ እንዳገበርና ከለናስ ሸዓ ተዛሪበ ነይረ። እታ ተቐርበ ዝተዋህበትካ ህያብሲ ገለ ናይ ኣዴ ማርያም ገለ ሽዑ ተዛሪበ ነይረ። እወ፣ ገሊፀያ ነይረ። ናይ ሊድያ ነይራ። ህያብ ምሃብ ክትፈቱ ማለት እዩ። ማርያ ህያብ ትህብ፣ ኣይትርስዖን ኢኻ እቲ ዕለት ገለ። ንስኻ ክትበሎ? እወ፣ ይህባ። ዲያነ ድሃብኳ ሰልዲያ ገዚኣ ተምፅአለይ። ግደፍ፣ ናትካ ግበር። ናተይ ዝገብረ። መጀመርታ ግዜ ዝሃብካያ ህያብ እንታይ እያ ነይራ? ቀያሕ ባምቡላ እያ ነይራ፣ ምስ ቀያሕ ዕምበባ ኣብ ፈልከት፣ ፈልከት ትበሃል እንዳ ሻሂ በዚ ጃልያ ከባቢ ኣብኡ ኢኻ ገዛ። ምሸት ኣለኹ ገለ እሞ ኣብዛ ፈልከት ኣለኹ ምፅእ ገለ ኢለያ። መፅያ በኣ ቅጫ ፍትፍትና ኣዚዝና። ቅጫ ፍትፍትና ነይራ። ቅጫ ፍትፍት በሊዕና ገለ ሽዑ እታ ባምቡላን ቀያሕ ፍላወር፣ እታ ናይ ቁሪ ቆቢዕ ምስ ሻርባ። እወ። ቀዳመይቲ እሳ እያ ቅድሚኣ። መዓልቲ ህያባት እዩ ነይሩ። ሻርባን ቆቢዕን እያ ነይራ። ግዜ ቁሪ ስለ ዝነበረ። ማሙቕለይ። ሻርባን ቆቢዕን። እወ፣ በዚ ሲኔማ ሮማ ንኸይድ ነርና ሲ፣ ኣብኡ እንዳ ቡቲክ ሕጂ ዝወፀት። ጃበን እያ ሪኣታ፣ እታ ሻርባን እታ ቆቢዕን ገለ። ውይ፣ እዚአን ስኸ ጽቡቓ ምሽ? ገለ ኢላ። ኣይ፣ ኣነስ ኣይፈተኹን ገለ ኢለያ። ድሓር ምኽንያት እየ ግን ደል ነይረ ንዓ ብምንታይ እባ ገለ በለ። ድሓር ቀዳሞት ንዐን ሒዘላ ከይደ። ትህብ ኢኻ፣ ኣብ ዝሃለኻ ሃሊኻ ገለ መለ። ሓደ ግዜ ብዋርድያ ወፂእ ከለኹ ክትበኒ ስለ ዘለዋ እታ ህያብ፣ እታ ዕለታ ኸዓ ሸዓ ስለ ዝነበረት፣ መፂኣ ናይ ኢድ ሰዓት ሂባትኒ። ኣብ መርዓይ ከዓ ገይረያ ውዒለ። እታ ናይ ኢድ ሰዓት ማለት ሕጂ። ትህብ እያ፣ ወሃቢት እያ። ወሃቢት። ክልቴኹም ካብ ንሕድሕድ ኣይትተሓማመቑን ኢኹም ማለት እዩ ኣብ ህያብ ምሃብ። ህያብ እንታይ እዩ እቲ ትርጉሙ? ኩሉ ግዜ ከምቲ ንብሎ፣ እቲ ዓቐን ወይ እቲ ገንዘብ ብዝሒ ትገዝኦ ነቲ ህያብ ዘይኮነ ህያብ ዘብሎስ፣ እታ ዘኪርካ ነታ ዕለት ትገልጽ እያ ኢልካ ወይ እውን ነቲ ሰብ ኣኽቢርካ እትህቦ፣ ንሱ እዩ እቲ ህያብ ትርጉሙ። ዓቢ ቦታ ኸዓ ኣብ ልብኻ ነቲ ሰብ ትህቦ ማለት እዩ። ኣዋልድ ከ ንእሽተይ ነገር እያ ተሐጉሰና፣ ዋላ ንእሽተይ ነገር ትኹን። እወ፣ ብሓቂ። ብፍላይ ዕለት ዘኪርካ፣ ዓመታ ድዩ፣ ቫለንታይን፣ ዝኾነ ነገር መመኽነይታ ጌርካ ክትህባ ከለኻ ነቲ ኣጓል ብጣዕሚ እያ በቃ ልባ ደስ ዝብላ። ኣነ ደስ ይብለኒ ህያብ ምሃብ ካብ ቀደም ማለት እዩ። ምስ ሊዱ ጥራሕ ዘይኮነስ ንዝኾነ ህያብሲ ደስ ይብለኒ እዩ። ብፍላይ እዛ ቸኮሌት ሲ ትጸልእ ጓል ኣላ ኣይብልኒ። ኣይንጸልእን። ወላ ሓንቲ ቸኮሌት ሲ ካብ ኣነ ክበልዓስ ነታ ጓል ሂብካያ ትሕጎሶ ክሳይ ደስ ይብለካ። ሕጂ ናይ ምውሃብ፣ ናይ ህያብ ምሃብ ልምዲ ኣለኒ፣ ፈትያ ኣነ ውሽጠይ ማለት እዩ። ሕጂ የሐጉሰካ ኢኻ ገለ፣ ደሓን እዩ፣ ጸኒሕና እዩ ንእሽተይ ልምዲ። ቤተይ ከዓ ካባይ ዝገደዳ ንላዕሊ ከዓ ወሃቢት እየን። ሕጂ ግን ድሕሪ እዛ መርዓ ይሃባና ኣለዋ። በዚ ኣጋጣሚ እታ ዕለት ሎማዓንቲ እያ። ንስኹም ሂብኩምና ኣለኹም። ሎማዓንቲ እያ። ኣጋጣሚታት ኮይኑ ዝዓበየ ንስኹም ሂብኩምና ኣለኹም። ሕጂ ኣነ ተዘይሃብኩኻስ እወ፣ ነሲቦምና ልክዕ ሂቦምና ዕለት ኣለዉ። 8 እያ ነይራ። እወ፣ ዕለት 8 እያ ነይራ። ኣጋጣሚ እዚ። እንኳዕ ኣብቅዐካ። እንኳዕ ኣብቅዐና። እንታይ ተሰሚዕካ ንዓኻ ኸ? ሰቂ ሓወይ፣ እንታይ ተሰሚዕካ ሓራይ ምስ በለትካ? በቃ ከምዚ ሓራይ ተይላትካ ንሓዳር፣ ምኻ ንሓዳር ኢኻ፣ ንኻልእ ኣይኮነን። ንሓዳር ጓል ሓራይ ተይላትካ ሲ ቀዳሞት ድመፁኻ ስድራኻ እዮም። ከምዚ ሕቶ ስድራ እየ መሊሰ ኢኻ ትብል፣ ምሽ? ኣብዚ ግዜ እዚ ንሪኦ ተለና ሲ ውሑድ እዩ። ብስድራ ተማእኺሉ ሓዳር ትገብር ሲ ዳርጋ እንዳጠፈ እዩ። ምስ ተወደ ኢኻ ትመፅእ እምበር፣ ከምዚ ክብሪ ሓቲትካ ጠጠው ኢሎም፣ ወዲ እንዳ ኩሶ ንበሃል፣ ጓልኩም ሃቡና ገለ ክብሉ ከለዉ እቶም ስድራ ገለስ ይብህግ ነይረ ኣነ። ሕጂ ብምሉኦም እሶም እዮም መፂኦም ድያ ሕጂ ኣደይ፣ ሓወቦታተይ ገለ መለ ገለስ እሱ እቲ ወግዒ ደስ ኢሉኒ፣ እቲ ኣገባብ ተሓጒሰ ማለት ሲ መዓስ እያ ትኸይድ ጥራሕ እሞ ትኸይድ ዶ በዚኣ ጌርኪ? ና ተፋንወኒ እምበር ገዛ ኣይተብፅሓኒ ሓራይ ገለ። ፅቡቕ ነገሩ ከዓ ቀረባ ስለ ዝኾነት ገዛ ሓፃር እያ። ኣብፅሕ ኣቢለያ ሽዑ። እሞ ብጣዕሚ ኢኻ ተሃዊኽካ ነይርካ ማለት እዩ፣ ንሊዱ ሽዑ ከተፋንዋ ናብ ገዛ ክትከይድ፣ ንገዛ ክተበስሮም ማለት እዩ። እዋ። ኣብ ገዛ መን እየን ጸኒሐናኻ? ምኽንያቱ ክቱር ባህጊ እውን ነይርወን ክኸውን ይኽእል እዩ ገዛ ከምዚ ክትብሎ ዝጸናሕካ። ኩለን እተን ስምዒታት ኣብታ ገዛ ጸንሓ። ከማኻ መን ከይህሉ ብዓለም ዘበረኸ ሕጂ፣ ኩሉ ሕብረተሰብ ይደሊ ነይሩ እንድዩ ኣነ ክምርዖ ማለተይሲ፣ ኣብ ዝኾነ ውራይ ተኸድካ፣ ይብሉኻ፣ ናትካ ኸ ቀሪባ እያ፣ ቀሪባ ደሓን። እታ ጥምቀት ትኸይድ፣ ቀሪባ እያ፣ ቀሪባ ግን ሊዱ ምስ ከደት ሽዑ፣ ናብ ኣደይ እየ ከይደ ማለት እዩ። ሕጂ ኣደይ ኣላ፣ ዓባየይ ከ ኣላ። እቲ ኣጋጣሚ ዓባየይ ኣብ ሽወደን እያ ነይራ፣ ኣደይ ከኣ ምሳይ ነይራ ማለት እዩ። ከይደ እሞ ክትሕጎሳ ከኣ ከምዚ ኢልና ቁም ነገር ሓሲብና ኣለና። ኣይ፣ ቸት፣ ታንኳታ። ቸት። ኣይተኣመንካን። ረብሪባ እንድያ፣ እወ። ታንኳታ፣ ቁም ነገር ዲኻ ናይ ብሓቂ ዲኻ? እወ፣ በቃ ረኺበ ኣለኹ፣ ንዓይ ትኾነኒ ጓል ሰብ። ገለ ብላ፣ እዋ፣ ናይ ብሓቅኻ ዲኻ? እወ፣ ወይ ኣታ ዕልል ዶ ክብል? ዋ፣ ዕልል ኣይትበል፣ ጎረባብቲ ከይትእክብል ሕጂ። ግን ደሓን ከምዚ ሓሲበ ኣለኹ ኢለያ። ሽዑ ኣጋጣሚ ኸዓ ዓባይ ትድውል፣ ዓባይ ከኣ ቀጻሊ ሕቶኣ ንሱ እዩ ነይሩ። ኣታ ቆልዓ እስኻ ኣይትሰምዕን ዲኻ? ኣይትምርዖን ዲኻ ኣንታ ግደፍ ገለ ትብለኒ ነይራ። ኣጋጣሚ ዝበለ ሽዑ ዓባይ ከምዚ ይሓስብ ኣለኹ ኢለ ነጊረያ። ናይ ብሓቂ ዲኻ? እወ ክመጽእ እየ ኢላትኒ። ግድን ከመርዕወካ ክመጽእ እየ ኢላ። ከምታ ቃላ ዝበለታ ከዓኒ እቲ ሕጸ ምስ ተቖጽረ ዳርጋ ተሓጺናስ 7 ወርሒ ገለ ኢና ጸኒሕና። ወርሒ 2 ተሓጺና ኢና፣ ወርሒ 9 ተመርዒና። እሱ ከዓ እቲ ምኽንያት ስድራ ቤት ካብ ደገ ክሕወሱ ክተኣኸቡ ስለ ዘለዎም እዩ። ከም ቃላ መጺኣ ከዓ ኣደይ ዓባይ ከዓ ኣብዚ ኣመሪዓትኒ ማለት እዩ። እታ ባህግስ ኩላ ተፈጺማ። ኩላ ተፈጺማ። ጽቡቕ ክስታይ ከዓ ደስ ብለካ። ሕጂ ቪድዮ ገለ ክትርኢ ከለኻ ክትምርቐካ ከላ ገለ እቲ ዕግበት ዝስምዐካ ማለት እዩ። ጽቡቕ። ሊድየ ከ ተፋኒኹም ኣፋኒኪ ተብተብ እንዳበለ እንዳተሃወኸ ፋኒኪ ብኣ በጺሕና ኣነ ነይርና። እኳ ከፋንዎ ይደለኹን ነይረ ተሃዊኸ። እሱ ክነግር ደልዩ። ኣነ ግን ምድፋር ስኢነ ንገዛ። ማለት ኣቦይ ይፈልጥዎ ዘሎ ነይሮም ድዮም? ከም ሰብ እወ፣ ወይ ከም ከም ሰብ መሓዛኺ? ይፈልጥዎ እዮም። ምኽንያቱ ኣብዚ ናይዚ ዓርኩ ኣብ ዝተፈላለዩ ውራያት ገለገለ ይርእይዎ ነይሮም እዮም። ደሓር ግን ኣነ ምስ ከድኩ ንባባ ክነግሮ ኣይከኣልኩን ኣነ። ምድፋር ስኢነ ማለት እዩ። ደሓር ዓርኩ፣ እዚ ዓርኩ ማለት እዩ ቢኒ፣ ንዓይ ከም ሓወይ እዩ፣ ክንዲ ኩሉ እዩ ማለት እዩ ንዓይ። ንባባ እውን ከም ወዲ እዩ። ንዕኡ ነጊረዮ። ኣነስ ከምዚ ከምዚ ሓሲበ ገለ ገለ ኢለዮ፣ ዋላ ንዓይ ሳርፕራይዝ ኮይንዎ። ማለት ፈጺሙ ኣይሓሰቦን፣ ኣብ ርእሱ ገለስ ኣይነበረን። ተሓጒሱ ብሓጎስ ተቐቢልዎ። ዝፈልጦ ሰብ፣ ሓዉ፣ መተዓቢቱ፣ ብጣዕሚ ዝፋተዉ የዕሩኽ እዮም ምዃኑ ብጣዕሚ ተሓጒሱ ኣብኡ ምእታወይ ገለ ንባባ ነጊርዎ። ባባ እውን ስለ ዝፈልጦ ብሓጎስ እዩ ተቐቢልዎ። ደስ ዳበሎ ተቐቢልዎ። ከምዚ ብዙሕ ክስታይ ከማን ኣይገበረናን። ሕቶታት ገለገለ ኣይበለናን። ምኽንያቱ ከም ሰብ ፈልጦ እዩ። ደሓር ከዓ ዓርኪ ቢኒ እዩ ገለ ኩሉ ነገር ማለት ተሓጒሱ ባባ በቃ ጸገም የለን ተቐቢለዮ ኣለኹ ኢልና። ደሓር ግን ናይ ማማ እዩ ነይሩ። ማማ ኣብዚ ዓዲ የላን። ብሕክምና ደገ እያ ከይዳ ዘላ። ባባ ነጊርዋ። ተሓጒሳ። እሱ ከዓ ኩሉ ግዜ ትምኒታ ከምኡ እዩ ነይሩ። ተመርዓዊ። ተመርዓዊ፣ ሓዳር ግበሪ፣ ገለ እያ ትብለኒ ነይራ። ምስ ነገራ ባባ ጽቡቕ ኢላ ተሓጒሳ። በቃ ሽግር የለን፣ ይወድኡ ገለገለ ኢሎም ተወዲኡ። ማዘር ክትመጽእ ደሓን ጸገም የለን ክመጽእ እየ ኢላትና። ማለት ምስቲ ጥዕናኣ ክብድ ኢሉ ገለ ንክትመጽእ ክስታይ ኣይኮነን፣ ግን መርዓ ክመጽእ እየ ኢላትና። እቲ መርዓ ምንውሑ እውን ብኸምኡ እዩ። ደሓን ዝገበርኩ ገይረ ክመጽእ እየ ኢላትና። ግን ፍቓድ ኣምላኽ ኮይና ኣይመጸትን። ኣብ ጥምቀትና ትውዕሎ ግበራ። ኣይመጸትን። ተሓጒሳ ብኸምዚኣ ወዲእና ማለት እዩ። ባባ እውን ብሓጎስ እዩ ተቐቢልዎ። ወላ ሓንቲ ከይሓተተ ገለ ተቐቢልዎ። ኣብ ሓዳር በጺሕና። እቲ ፍርቂ መንገዲ እውን ተቓሊሉልኩም ነይሩ እዩ፣ ትፋለጡ ስለ እወ፣ ዝነበርኩም፣ እሱ ስድራ ሕጂ እውን ሓጊዙ። ይርእየኩም ስለ ዝነበረ። እወ። ዳርጋ ተቓሊሉልኩም ነይሩ። ተቓሊሉልና። እወ፣ ተቓሊሉልና። ብጣዕሚ ኤርሚ ዓቢ ሰብ እዩ። ኣስሚሮምሉ ከዓ እቲ ስድራ። ኣባኻ ተቐቢልዎ፣ ተቐቢልዎ። ኣብ ዝተፈላለየ ጉዳያት ከዓ ማለት ከምዚ ሕውስ እዩ፣ ንፉዕ እዩ፣ ገለ ንጡፍ ገለ ስለ ዝኾነ፣ ነጠፍጠፍ ገለ ስለ ዝብል፣ በቃ ከም ሓውና እዩ ነይሩ ቅድሚ ሕጂ እውን። ከምኡ ኮይኑስ ኣብ መርዓን ኣብ ደርዓን በጺሕኩም ማለት እዩ። ማለት እዩ። ንኽብርቲ ወላዲትኪ ከዓኒ በዚ ኣጋጣሚ እዚ ካብቲ ዘላቶ ዓዲ ብሰላም ሓውያ ክትምለሰልና፣ ከም ዝበልክዮ ከኣ ኣብ ጥምቀት ናይ ጓል ጓላ ወይ ከኣ ጓል ወዳ ወዲ እንድሕር ደኣ ተበኪርኩም ከኣ ማለት እዩ፣ ክትመጸና በዚ ኣጋጣሚ እዚ ጽቡቕ ምንዮትና ክንገልጸላ ንፈቱ። ኣሜን፣ ኣሜን። ሕራይ እሞ ቁሩብ ጽምውሙ ከይነብለኩም መታን ሓንቲ ደርፊ ተእተናልኩም እንታይ ይመስለኩም? ሕራይ፣ ጽቡቕ፣ ጽቡቕ። ኤርሚ ሳዕስዒት ባህ ኢልዎ ዘሎ ሪኤ ኣለኹ። ኣነ ኸዓ ንመርዓተይ ይብል ገለ ክብላ ዓንቶይ ንመርዓዊ እንዲኻ ኢልካዮ። ራኪ ናይ መርዓት ኣዳልያትልና ኣላ ሕጂ። ኣዳነየ ኹሐሊ ዓይኒ ንሓዳረን ንሓዳረን ለይተይ ወርቂ ክዳነን ንኺዳነን ንኺዳነን ኣዳነይ ጽብቕቲ ሕብሪ ንኣሚነን ንኣሚነን ነቒላየ መርዓተይ ነቒላየ። ነቒላየ ንሓዳረን ነቒለየ። ኪዳነ እየ ኩሕልቲ ዓይኒ ንኣሚነ ንኣሚነን ኣዲነ እየ ክዳነን ንሓዳረን ንሓዳረን ነቒላየ መርዓተይ ነቒላየ። ሓማተየ እዛ ጓለይ በላለየ። ነቒላየ መርዓተይ ነቒላየ። ሓማተየ እዛ ጓለይ በላለየ። ዓርከይ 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 ዓርኪ ሓደረኻየይ መሬት ከይመሲ ሓማተየ እዛ ጓለይ በላለየ። ዓርከይ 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 ዓርኪ ሓደረኻየ መሬት ከይመሲ ሓማተየ እዛ ጓለይ በላለየ። ኣዲነየ እዛ ጓለይ በላለየ። ኣሓማተየ እዛ ጓለይ በላለየ። የቐንየልና፣ የቐንየልና ራሄለይ። ይበል ድምፂ ኸዓ። ይበል ድምፂ፣ ይበል ድምፂ። መርዓዊ። ኣንታ እድሜ ሓወይ ወላ ሸዓል ግንባሩ። ምሳኻ ዝሓመሰ ናብዛ ምድሪ፣ ምሳኻ ዝተቓለሰ ናብዛ ምድሪ። ኣይንበር ዝብልኻ ሳይንበሩ፣ ኣይንበር ዝብልኻ ሳይንበሩ። ኣንታ ወዲ ሸቃ ወየ ክብሎ ብርብሬ፣ ወዲ ሸቃ ጻዕዳ ወ ክብሎ ብርብሬ። ረኣኽዎ ሕጽነትካ ክፈሪ፣ ረኣኽዎ ሕጽነትካ ክፈሪ፣ ረኣኽዎ ሰማዕክዎ ታሪክካ ነባሪ። ኣዮ ኩሮ ኩሮ ከም ሰብ ንስሪ፣ ጻዕዳ ዝኽዳኑ ከም ሰብ ባሕሪ፣ መናብርቲ ኣንበሳ መናብርቲ ነብሪ። መልክዕ ከም ሃገሩ ጠባይ ላዕሊ። እስከብ ዝበለ፣ እስከብ ሕጽነትካ ወስከ ዝበለ፣ እስከብ ሕጽነትካ ወስከ ዝበለ። ኣንታ እድሜ ሓወይ ወርቂ ዝሚዛኑ፣ ኣስሐድሳኑ ወርቂ ዝሚዛኑ፣ ኣንታ እድሜ ሓወይ ወርቂ ዝሚዛኑ። እስከ ተዓበዮም ዝኸበደ ክበዶ፣ ንስኻ ትኸደዎ መን ኸዶ? ንስኻ እንድያ ትጸንሕ ጥበብ ተሰኪማ፣ ንስኻ እንድያ ትጸንሕ ጥበብ ተሰኪማ። ዓይኒ ኩለንዶ ክናና፣ ኣብ ሕጽነትና። ዓይኒ ኩለንዶ ክናና፣ ኣብ ክብራይና። ዓይኒ ኩለንዶ ክናና፣ ኣብ ሕጽነትና። ዓይኒ ኩለንዶ ክናና፣ ኣብ ክብራይና። ዓይኒ ኩለንዶ ይኩምና፣ ኣብቲ ጥበብና። ዓይኒ ኩለንዶ ይኩምና፣ ኣብቲ ጥበብና። ስለለኒ ከላዕለለታ ኣነ ከላዕለ ወዲ ሸቃ ጻዕዳ ኣነ ዘይብለሉ። ኣሰይ ኣሰይ ኩሉ ዝኾነሉ፣ ኣሰይ ኣሰይ ለምለም ዝኾነሉ፣ ኣሰይ ኣሰይ ኩሉ ዝኾነሉ። ዝወዲ ሸቃዎ ሎሚ ተላዒሉ። ኣሰይ ኣሰይ ባዕለይ ምበልኩሉ፣ ኣብዚ ሕጽነቱ ባዕለይ ምበልኩሉ። ዓይኒ ኩለንዶ ክናናይ ኣብቲ ሕጽነትና። ዓይኒ ኩለንዶ ክናናይ ኣብ ሕጽነትና። ዓይኒ ኩለንዶ ክሙናይ ኣብቲ ሕጽነትና። ዓይኒ ኩለንዶ ክሙናይ ኣብቲ ውራይና። ኣይንኹን እንዶ ኢልኩሙና ኣብ ሕጽነትና። ኣይንኹን እንዶ ኢልኩሙና ኣብ ሕጽነትና። ኣለካ ዶ ሸጣ ዓወት? ኣሜን፣ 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 ኣሜን። ርሑስ ጋማ ንዓኹም፣ ርሑስ ጋማ ንዓኹም፣ ርሑስ ጋማ ንዓኹም፣ ርሑስ ጋማ ንዓኹም፣ ርሑስ ጋማ ንዓኹም። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ንእትህቡና ዘለኹም ዝተፈላለየ ርእይቶታት ከምኡ እውን ሃናጺ ነቐፌታ ብልቢ ኢና ነመስግነኩም። እዚ መደብ እዚ ምስ ትፈትዎ ናብ ካልኦት ክመሓላለፍ መታን ላይክን ሼርን ክትገብሩ፣ ብዓቢኡ ኸኣ ኣባላትን ስድራ ቤትን ህድሞና ነባሪት ንምዃን ሳብስክራይብ ጌርኩም ምሳና ንኽትሓብሩ ብኽብሪ ንዕድመኩም። ኣብዚ ዘሎ መደብ፣ ኣብ ዝተፈላለየ ኣብ ካልእ ንገብሮ መደባት ከኣ ኩሉ ዘለኩም ሓሳባትን ርእይቶን ኣብ ኮመንት ሴክሽን ክትገድፉልና በዚ ኣጋጣሚ እዚ ክንሕብረኩም ንፈቱ። ከምዚ ትርእዩና ዘለኹም ብወግዒ ናይ ባህሊ ናይ ሃገርና ተኸቢብና ኣዝዩ ደስ ዝብል ናይ ሕጽኖት ግዜ ኢና ንኤርሚ ሓውና ምስ ክብርቲ በዓልቲ ቤቱ ሊድያ ክንበጽሖ መጺና ዘለና። ንስኹም እውን ደስ ኢልኩም ክህሉ ተስፋ እንዳገበርና ንኤርሚ ሓውና ኣባል ህድሞና ናይ ነባሪት ንስኹም እውን ጽቡቕ ናትኩም ናይ እንቋዕ ሓጎሰካ መልእኽትታት ኣብ ኮመንት ሴክሽን እንዳጸሓፍኩም ምሳና ክትሓብሩ ብኽብሪ ይዕድመኩም። ቡና ፈሊሓ እያ ዘላ። ኣወል ክትቀድሓልና እያ ሰላም። ቅድሚኡ ግን እዛ ኣምፂናያ ዘለና ሃንዛ ቆርሰልና። ሕራይ፣ ክብረታኩም፣ ክብረታኩም። ወዲኻ ኩላ ገጥ ኣቢሉ ሒዝዋ እዩ። እስከ ዝተረፈ ኸዓ ባዕልኹም ኣሎ ዶ ስድራና? ኣቤት፣ ኣቤት። እዚኣ ኸዓ ብኣርባዕተ እያ ትቑረስ። በቲ ወግዒ ናይ ኣዴታትና ማለት እዩ። እዚኣ ትገብራ ንኹሉ ስድራ ትኣክል። ጽቡቕ። ፓስተ ናይ ባህልና እዩ ኸዓ እዚ። ኣዝዩ ኩሉ ባህላዊ ምዃኑ ደስ ዝብለካ። ብጣዕሚ። ፍትዋትን ክቡራትን ተኸታተልቲ ህድሞና ነባሪት እውን እቲ ኩሉ ግዜ እትብሉና ማለት እዩ፣ ኩሉ ግዜ ኣብ ህድሞ ኾንኩም፣ እቲ ባህላዊ ነገራት እንዳርኣኹምና ዘይትገብርዎ ትብሉና፣ ኣብ ሓፂር ግዜ ከምኡ ክንገብሮ ምዃንና በዚ ኣጋጣሚ እዚ ቃል ክንኣትወልኩም ንደሊ። ኣብ ዝተፈላለየ ኣጋጣሚ ምናልባት ባህላውን ዘመናውን እንዳሓወስና ወይ እውን እቲ ስቱድዮና እውን ብዓቢኡ፣ ኤርሚያ ወይ ከም ትፈልጦ እቲ ስቱድዮ ንሰርሓሉ እውን ብዝተኻእለና መጠን ባህላዊ ክንገብሮ ንፍትን ኢና፣ ግን ገለገለ ነገራት ናይ ዘመናዊ ክወሰካ እዩ። ኣብ ቀጻሊ ግን እቲ ባህላዊ ዝበሃል ነገር ኩሉ ነቕርበልኩም ምዃንና በዚ ኣጋጣሚ እዚ ክንሕብረኩም ንፈቱ። ሄለይ፣ ራይ። ንስኹም እውን ተቓደስቲ ናይዚ ሽሻይ ዝኾኑ ከምዚ ትርእይዎ ዘለኹም ባህላዊ ሃንዛ ኢና ሒዝና መጺና ዘለና ናብ እንዳ ጎይታይ እመይተይ ኣብ ዘለኹሞ ምሳና ሓቢርኩም ጽቡቕ ናይ ዕረፍቲ ግዜን ናይ ምዝንጋዕ ግዜን ንክህልወኩም በዚ ኣጋጣሚ እዚ ጽቡቕ ምንዮትና ክንገልጸልኩም ንፈቱ። ተቓደስቲ ናይ ሽሻይና ዝኾኑ ኣወል ቡን ተቐዲሓትልና ኣላ። ጥዑም፣ ጥዑም ሃንዛ። ጥዑም ኬክ። ባህላዊ ኬክ እዩ፣ ኬክ እዚ ናይ ባዕልቲ። ኣዝዩ ጥዑም ኬክ እዩ፣ ዋልቲ ሲ። ክርምቲ ከይሃስየካ፣ ዋላ ሃንዛ ይገብረልካ። ክብረት ኣብ ሰላም። ጥዑም ቃንዛ? ጥዑም፣ እወ። ፈትሖሞ? ብጣዕሚ፣ ብጣዕሚ። ኣብ ዝተፈላለየ ኣጋጣሚ ኤርሚኮ ኣባል ናይ ህድሞና ነባሪት ስለ ዝኾነ ምሳና ይከታተሉ እዩ ኩሉ ግዜ። እቲኦም ተኸታተልትና ዝህብዎ ርእይቶታት እንድሕር ደኣ ርኢኻ ኩሉ ግዜ ባህላዊ ግበሩልና፣ ከምዚ ዓይነት ኣምፁልና፣ እዚ እዚ ግበሩ ናይ ባህላዊ እንዳበሉ እዮም ርእይቶታቶም ዝገልፁ። ንሕና ከዓ ነቲ ናቶም ርእይቶ ዓቢ ክብሪ ብምሃብ ኩሉ ግዜ ኣብ ልዑል ፃዕሪ ኢና ንርከብ፣ እቶም ኣባላት ናይ ህድሞና ነባሪት ማለት እዩ። ሓደ ካብኦም ኤርሚያስ ሓውና እዩ፣ ከም ትሪእዎ ዘለኹም ሕጂ ኳዕና ንምርዓዊ ኮይኑ ዘሎ። ስለዚ እቲ መደብ ከምኡ ኢሉ ይቐፅል ምህላው ኣዝዩ ደስ ዝብለካ፣ ምኽንያቱ ካብ ንኣሽቱ ጀሚሮም ክሳብ ዓበይቲ እዮም ዝከታተልዎ። ስለዚ ክወርሱ እንተኮይኖም እቶም ንኣሽቱ ከዓስ ግድን እቲ ባህላዊ ዝበሃል ነገራት ኣውርሱልና እዮም ዝብሉና። ንሕና ከዓ ብዝተኻኣለና መጠን ማለት እዩ፣ ዝኾነ ነገራት ክሓፅረና ይኽእል እዩ፣ ግን ብዝተኻኣለና መጠን ነዞም ክቡራት ተኸታተልትናን ተዓዘብትናን ዘይከውን ኣይኮነን ብምባል ዝተፈላለየ ሕብራዊ መደባት ኣብ ምድላው ኢና ንረከብ ዘለና። ከምቲ ኣድም ኣቢልና ዝገለፅናዮ እውን ሕጂ እውን እንተኾነ ኣብቲ ባህላዊ ነገራት ኣተኪርና ብዙሕ ስራሓት ናባኹም ከነብል ምዃንና በዚ ኣጋጣሚ እዚ ክንሕብረኩም ንፈቱ። ኣወልውል እንዳሰተና ኢና። ንስኹም እውን ኣብ ዘለኹሞ ቀደም። ጥዑም ቡን ከዓ። ጥዑም ቡን ምስ ጥዑም ባህሊ። ናይ ብሓቂ። ምስ ወግዒ። ምስ ጥዑማት ሰባት። በዓል ራሄል ተቕርብኦ ዘለኽና ኣብዚ ቀረባ ግዜ ዝፍኖ ዘሎ ማለት እዩ፣ ኣዝዩ ብዝሒ ዘለዎ ስራሓት እውን ኣሎ። ኣብቲ ባህላዊ መዳይ ኣተኪረን እየን ንሳ ምስ መሳርሕታ ሮዳስ እውን ኣላ ምሳኺ። ኣብ ዝተፈላለየ ቦታታት ከይደን ራሕቂ ዘለዎ ቦታታት ከማን እንዳኸዳ ዝተፈላለየ ባህላዊ ነገራት ንህዝቢ ዘላሊ፣ ኣዝዩ ካብ ህዝቢ እውን ካብቶም ተኸታተልትና እውን ፅቡቕ ግብረ መልሲ ንረኽበሉ ዘለና ስራሓት እንዳካየዳ እየን ዝርከባ ዘለዋ። ዝሓለፈ ግዜ ዝሰርሖ ሕጂ ናይ ሃንዛ ኣሰራርሓ ኣዝዩ ደስ ዝብል መደብ ኣቕሪበን ነይረን። ከምኡ ንዑ ዝኣመሰለን ዝተፈላለየ ነገራት እንዳሰርሓ እየን ዝኸዳ ዘለዋ። ስለዚ ራሄል ሓፍተይ በዚ ኣጋጣሚ እዚ ክብሪ ይግባኣክን እዩ፣ የቐኒልና። ብስም ኩላቶም ተኸታተልትና እውን ክብሪ ይግባኣክን እዩ። ዝሰርሖ ዘለኽን ስራሓት ቀሊል ኮይኑ ይረአ ክመስል ይኽእል፣ ኣብ ተወዲኡ ኣብ ስእሊ ክመሓላለፍ ከሎ ግን ቀሊል ኣይኮነን። እቲ መስርሕ ዝሓልፎ ራሕቂ ቦታ ስለ ዘለዎ እውን፣ ብዙሕ ነገራት ትገብሮ ነገር ስለ ዘለዎም ክብሪ ይግባኣክን እዩ እሞ በዚ ኣጋጣሚ እዚ ከተመስግኑለይ ስለ ዘለኹ እየ ኣልዒለያ እዚኣ ርእስቲ። ክብረት ሃብኪ። ናይ ብሓቂ ኣሰራርሓ ቀሊል ኣይኮነን። ብሓቂ ተወዲኡ ክትሪኦ ከለኻን ክስራሕ ከሎን ብጣዕሚ ኣነ እውን ዓቢ ትምህርቲ እየ ተማሂረ፣ ነግረ መንገደይ ማለት እዩ። ብዝያዳ ደሓን ክዝርጋሕ እዩ፣ ክትርእይዎ ኢኹም። ፅቡቕ፣ እዋ። እዋ፣ ንሕና እውን ካብቲ ክንመሃሮ ዘለና ነገር እንዲ፣ ብፍላይ እዘን ናይ ሕጂ ደቂ ኣንስትዮ ብዙሕ ኣብ ባህሊ ቁርብ ፍንትት ዝበላ እየን። ኣብተን ኣገደስቲ ገደስቲ ይገብራ ኮይና ከምዚ ናይ ደርሆ ገለ ገለ ደኣ ምስላ እዚአን ደሓን እዩ። እዚ ከም ዝበልክዮ እዚ ናይ ሃንዛ ግን ድኻም ኣለዎ። ገለ ድሕሪ ክስኺ ምስክርነት ትህቢ ሃልዩ ኮንኪ እዘን ዳሕረዋት ናቱ ትምህርቲ ክወስዳ፣ ንዓኽን እውን እቲ ትገብሮ ዘለኹም ጎስጓስ ብጣዕሚ ፅቡቕ እዩ። ኣይተቋርፆ። ብፍላይ ኣብ ባህሊ ኣቢልክ ማለት ባህሊ ሲ ናትና መግለፂ መንነት እዩ። ገለ ኣነ ሕጂ እዩ ዝመስለና ሳሎን፣ መደቀሲ፣ ሽቓቕ ገለ ኢልና ንፈልዮ እምበር ኣብ ዝኾነ ናይ ባህሊ ናይ ዓዲ ተኸድካሲ ልክዕ እቲ ሕጂ ዘመናዊ ኮይኑ መፂኡ ዘሎ ሲ መጀመርታ ኮሪደር ኢኻ ትረክብ፣ ናብ ዘመናዊ ንቐይሮ ድሕን። ሽዑ እቲ ምሰልካ እቲ ዓቢ ገዛ ምድሪ ቤት። ምድሪ ቤት ሲ ሳሎን ማለት እዩ። ሽዑ ውሻጣ እቲያ ከዓ ክሽነ ማለት እዩ። በዛ ሓደ ከዓ ስቶር ናይ መኽዘን ገለገለ ከዓ ኣሎ። ሕጂ መን እዩ ምዕቡል? ባህልና የቐዲምና ማዕቢሉ። ንሕና ነዚ ዘመናዊ ገዛ መቓቒልና መስለና እምበር ብልክዕ እንድሕር ርኢኻያ ሲ ክሽነ ነይሩ እዩ፣ ገለ ነይሩ እዩ። እቲ ሳሎን ኣይነበረን፣ ልክዕ እቲ ኮፍ መበሊ ነይሩ እዩ። ኤል ሳሎን ሕጂ መፂኡ ዝበሃል ዘሎ ሲ ኣብታ ናይ ባህሊ ተሪኢኹማስ እቲ ኮፍ መበሊስ ከምዚ እዩ። ብእምኒ እዩ ግን ነይሩ፣ በቲ ናይ ጥዕና ገለ እዩ ነይሩ። ሕጂ እንድሕር ተመሊስካ ርኢኻዮ እቲ ባህሊ ይቕድም፣ ንሕና ከዓ ነዚ ዘመናዊ ንቐድም እምበር ቀዲምና ኢና። ቀደም ሲ መደቀሲ፣ ሳሎን፣ ሽቓቕ ገለስ ነይርና እዩ። ነይርና እዩ። ነይርና ማለት ባህልና እዩ፣ ናትና እዩ፣ እሱ እዩ ዝቕድም። ነይርና እዩ። ድሕሪ እዚ ዘመናዊ መልክዑ ገይሩ መፂኡ እሶም እምበር እዮም ካባና ቀዲሖም ቀዲሖምና እዮም እምበር ናትና እዩ። ኩሉስ ነይሩ እዩ። ኩሉ ተሪኻስ ናትና እዩ። ኮረድዮ ውፅእ ኢልካ ኣብዚ ኮፍ ኢልካ ሓይሳ እዚኣ ኮረድዮ ኣላ ምሽ? ወፂናስ ቡን ሰቲና። ኣብታ ባህሊ ተሪኻ ኢኻ፣ ኣብዚኣ ኣብ ደገ እዚኣ ተሪኻስ ኣሎ ኮፍ መበሊ ገለ መለ ኮፍ ኢሎም ኣብኡ ስዎኦም ደብሎም ገለ። ንሕናስ ንቕድሞ ኢና ንዘመናዊ እቲ ባህልና ማለት እዩ። ግን ነድሕሮ ኣለና። ራሄለይ ከዓ በዚ ኣጋጣሚ በዛ ሒዝኩማ ዘለኹም እዛ ናይ ባህሊ ፅቡቕ ድፈላ። ኣኽኒልና ክብረት ሃበና። Thank you። ደንበ ከ ኣለዎ ድዩ? ደናበ ካብ ዝውርድ ኢልና በዚ ማሹር ዝበሃል ደንበ ኣሎ። ደንበ ኣሎ። ደናቢ ሕጂ ናብ ከባቢ መመፅኦም እዮም ኣብኡ ደንበ። እወ፣ ደንበ ሕጂ ብዝያዳ እቶም ተወለድቲ ደቂ ዓድና ኣብቲ ኣብኡ ዓብየ እውን፣ ኣብኡ እውን ጫፍ ኣለኒ፣ ልክዕ ኣብኡ ምስጢር። ምስ ከፍቲ በቃ ምስ ኩሉ ነገር። ጠለበጊዕ ኣሎ። ጠለበጊዕ ኣሎ፣ ውሕድ ዝበለ ናይ ሕርሻ ቦታ እዩ፣ ግን ናይ ጥሪ። እቲ መሬት እውን ኣዝዩ ሃብታም እዩ ኣግራብ። ብኣግራብ። ብልክዕ። ሃብታም እዩ። ዓዲ መዓረ ጠስሚ፣ ዓዲ ሽሻይ። ኣታ፣ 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 ቴዲ ሓወይ። ኣሰይ፣ እዞም ደቀይ፣ እዞም ደቀይ፣ እዞም ደቀይ፣ እዞም ደቀይ፣ እዞም ደቀይ። ንእሽተይ ተሪፋታ፣ ንእሽተይ ተሪፋታ፣ መንደፈራ በፂሕና ኣለና። ተሪፋታ። በዛ ዓዲ ግረቶ ኣሎ፣ ብድሕሪኡ እንዳኸድካ፣ እንዳኸድካ ዓረዛ ማይ ድማ ዓዲ መዓረ ጠስሚ ማለት እዩ። ሕጂ ናበይ ቀሪብና ኣለና? ቀሪብና ኣለና። ማይ ዳጉሻ ሓሊፍና፣ ሓንቲ ጥውይ ዝበለት ዲጋ ኣላትና። ነታ ዲጋ ስግር ኢልና ዓረዛ ኣቲና ማለት። ኩዳ ዓረዛ፣ እወታ። ደርቦታ ወደይ። ሃባ። ሃያ፣ ሃያ። እቲ በቃ እቲ ኣብ ከባቢ ዓረዛ ስለ ዘለና፣ ኩዳ ዓረዛ ከዓ ልሙድ ማለት ፍሉጥ ዝኾነ ቅዲ ሳዕስዒት ስለ ዝኾነ ኢና ንዕኡ ቁሩብ ክንትንክፎ ፈቲና። ኣያ ዕድመን ጥዕናን ሃብካ እስከ። የቐንየልና፣ የቐንየልና፣ የቐንየልና። ክቡራት ተዓዘብቲ፣ ንእሽተይ እታ ናይ ኩዳ ዓረዛ ኣብቲ ከባቢ ናይ ዓረዛ ስለ ዝበጻሕና ኢና ክንተናኽፎ ፈቲና። ሕጂ ንውሽጢ ዓረዛ ገጽና ንኣቱ ኣለና። እንድያ እሞ ኣርክቡ። ከምዚ ክግለጽ ዝጸንሐ እዩ እቲ ኣቐዲምና ዝበልናዮ ማለት እዩ። ህድሞና ነባሪት ኩላትና ኣባላት ምስ ኩላቶም መሳርሕቲ ምዃን ማለት እዩ። ዝጽበየና ስራሕ ብዙሕ ስለ ዘሎ፣ ብፍላይ ከኣ እቶም ኣብ ደገ ዘለዉ ዝብሉና ኩሉ ግዜ ማለት እዩ፣ ካብ ንኣሽቱ ጀሚሮም ክሳብ ዝዓበይቲ ስለ ዝርእይዎ፣ እቲ ባህሊ ቀጥ ኣቢሎም ክሕዝዎ ኣለዎም። ምኽንያቱ እቶም ተካእቲ ወለዶ ዝበሃሉ ኣብ ደገ ከኣ ብፍላይ ዘለዉ፣ ኣብዚ ምስ ስድራና ምስ ሕብረተሰብና ስለ ዘለና ደሓን ክኸውን ይኽእል እዩ። እቶም ኣብ ደገ ዘለዉ ግን ንኸይጠፍኡ፣ እቶም ቆልዑት ዝውለዱ ዘለዉ ንኣሽቱ መንእሰያት ንኸይጠፍኡ የድልዮም እዩ። ኮስኳሲ፣ ሓባሪ፣ ዝርእይዎ ነገራት ክረአ፣ ሪኦምሲ ክኣምኑሉ ዘለዎም ነገራት ክህሉ ክኽእል ኣለዎ። ስለዚ ነዚ ከዓ ብዕቱብ ንሰርሓሉ ዘለና ህድሞና ነባሪት ማለት እዩ። በብእዋኑ ሕብራዊ ዝኾነ መደባት፣ ናይ ሰብ ሓዳር መደብ ኣለና። ከምዚ በዓል ራሄል ዘቕርብኦ ናይ ባህሊ ምልላይ ዓቢ ኣተኩሮ ሂብና እንሰርሓሉ ማለት እዩ። ኣብ መንጎ እውን ደርፍታት ኣሎ፣ ድራማታት ኣሎ። ሕብራዊ ዝኾነ ነቲ ሰብሲ ብዘይሰልክን ግን ከዓ ካብቲ ባህሊ ከይወፀኻ ኣብቲ ሓዲድ ናይ ባህሊ እንዳኸደ ከም ዝኸይድ ኢና ንገብር። ንክቡራት ተኸታተልትና ከዓ በዚ ኣጋጣሚ እዚ ክንብሎም ንደሊ፣ ኩሉ ዝህቡና ርእይቶታት ዓቢ ክብሪ ብምሃብ ኢና እንከታተሎ። እቲ ክግበር ኣለዎ እንብሎ ነገራት ከዓ ኣኣብ መዓልቱን ኣኣብ ግዜኡን ብዝተፈላለየ መልክዕ ጌርና ነቕርቦ ምዃንና በዚ ኣጋጣሚ እዚ ክንሕብረኩም ንፈቱ። ናትኩም ካባኹም እንደልዮ ነገር እንተ ደኣ ሃልዩ፣ ኩሉ ግዜ ከምቲ ንብለኩም ርእይቶታትኩም ብግልፂ ኮንኩም ሃናፂ ዝኾነ ርእይቶታት ማለት እዩ ክትፅሕፉልና። እቲ መደብ ከዓ ናብ ኩሉ ሰብ ንኽባፃሕ ላይክን ሼርን ክትገብሩ፣ ብዓቢኡ ከዓ ኣባላትና ስድራ ቤትና ንኽትኮኑ ሳብስክራይብ ክትገብሩ በዚ ኣጋጣሚ እዚ ደጊምና ክንሕብር ንፈቱ። እስኹም ናትና ስለ ዝኾንኩም፣ ንሕና ከዓ ናትኩም ስለ ዝኾንና ኩሉ ግዜ ሕጉሳት ኢና እሞ እንቋዕ ኣባላት ህድሞና ነባሪት ምሳና ኮንኩም ኢና ንብለኩም። ናብ ዕላልና ክንቅጽል ኢና። ናብ ናይ ስራሕ ጥራሕ ከይንገብሮ ማለት እዩ። ኣቐድም ኣቢልና ብዛዕባ ፍቕራዊ ጉዕዞኹም፣ ከመይ ኢልኩም ናብ ሓዳር ከም ዝበጻሕኩም ከነዕልል ጸኒሕና ኢና። ብዙሕ ግዜ ፍቑራት ከተልዕል እንከለኻ፣ ኩሉ ግዜ ጥዑም ማለት ኣይኮነን። ሓደ ሓደ ግዜ በበይኑ ኣርእስቲ ክትሕዝ ትኽእል ኢኻ። በበይኑ ነናትካ ርድኢት ክህልወካ ይኽእል እዩ። ነጊርኩምና እንዲኹም፣ ሓጺር ግዜ ኢና ኣብ ፍቕሪ ዜርና ኢልኩምና ኢኹም። ኣብተን ዝነበርኩመን ግዜ ቁሩብ ተሓራሪቕኩም ወይ እውን ተገራጪኹም ትፈልጡ ዶ ትኾኑ? ንኽትፈትሕዎ ኸ እንታይ ትገብሩ? ዝገርመኪ ተባኢስና ኣይፈልጥን ኢና፣ ተሓራሪቕና ኣይፈልጥን ኢና። ኤርሚ ዘሕርቕ ሰብ ኣይኮነን ሓደ። ወላ ሓሪቕካስ ሓንቲ ስጉሚ ከይከድካ እዩ ክስታይ ዝገብረካ፣ ዝቕይረካ ነቲ ሃዋሁ። እዚ መዓልቲ ክብል ኣይክእልን እየ ኣነ። ተሓራሪቕና ኣይንፈልጥን ኢና። ከም ባህሪ እውን ዘሕርቕ ባህሪ የብሉን። ንዓኻ የሕርቐካኒ ገለ ገለ ኣብ ፍቕሪ ገለ ከጋጥም ይኽእል እንድዩ። ግን ከምኡ ዓይነት ሰብ ኣይኮነን። ዋላ ሓሪቕካስ ነታ ቅይር ኣቢሉ ገለ ኣስሕቕ ገለ እዩ ዘብለካ ንዓኻ። እታ ባህሪ ናቱስ ዋላ ከምኣ እያ። ኣጋጢማሲ ይቕይሮ ማለት። በቃ ቅይር ገለ እዩ ዘብሎ። ገዛ ከይበጻሕካ ገለ ኣብኣ ከለኻ ኣብታ ከባቢ ከለኻ እዩ ዝቕይራ። ዘሕርቕ ሰብ ኣይኮነን። ጽቡቕ። ኤርሚ፣ እወ። ኤርሚ ኸ እንታይ ርእይቶ ኣለካ ኣብዚ? ማለት ናይ ግድን ዋላ ምትሕርራቕ እኳ ዘይኮነስ በበይኑ ዓይነት ኣተሓሳስባ ካብ በበይኑ ስድራ ቤታት ስለ ዝመጻኻ ነናትካ ኣተሓሳስባ ክህልወካ ይኽእል እዩ። ኣብ ኣፈታትሕኡ ግን እንታይ ዓይነት ሜላ ኢኻ ክትጥቀም ዘለካ? እወ፣ ሕጂ ኣነ እታ ተሕርቐኒ ነገር ግዜ እንድያ። ፍቕሪ ብጣዕሚ እየ ደስተማቕር። ንፍቕሪ ከዓ ግዜ ክቕሽሻ ኣይደልን ሕጂ። 7 ተባሂልካ 7 ጥራሕ ክትራኸብ ዘለካ። ምክንያቱስ እንታይ ጌርካ 10 ደቂቕ ገለስ ንፍቕርስ፣ ናብ ፍቕርስ ዋና የብሉን ምሽ። ሕጂ ኣብዚ ምድንጓይ ኣይፈቱን እየ ኣነ። ኣይክእልን እዚ ማለት እዚ። ብልክዕ ኩሉ ገዲፈ ናባይ እየ ድመጽእ ዘለኹ፣ ንሳ ኩሉ ገዲፋ ናባኻ እያ ትመጽእ ዘላ። ሕጂ ኣብዚ ቁሩብ ምድንጓያት ተተገይሩ ኣየማርርን እየ፣ ይሓርቕ እየ፣ ክሳዕ ቅቡል ምኽንያት ዝረክብ ማለት እዩ። ግን ያስ ከምዚ ክትገብረኒ ገለገለ ኣይብኒ። ደሓን ዶ ትኸውን? ታክሲ ዶ ሲና ትኸውን? ኣብ መንጎ ዶ ጋሻ መጺዋ ኸውን? ገለ መለ ገለ ኢልካሲ ተመኽንየላ ንዓኻ ጥዕና ክበካ ማለት እዩ። ከምቲ ሓደ ትሓስብ ትኾንካ ኣኺልካ ኢኻ ጠፊእካ ኢኻ። ግን ኣይጠዓማይ እንድኸውን ደሓን ቁሩብ ክትጽበያ ገለ መለ። ባዕልኻ እወታዊ፣ እወ፣ ክስታይ ትብል ጥዕናዊ ርድኢት ትሕዝ ባዕሊ ማለት እዩ። ኣይጠዓማይ እንድኸውን ደሓን ከምዚኣ ትኸውን ገለ ግን ኣብ ግዜ ቁሩብ ትድንጉያ። ደሓር ነዛ ግዜ ብምንታይ ኣስተኻኺለያ? ካልኦት ካብ በዚ ኣጋጣሚ እዚ ክትመሃሩላ፣ ደንጉዩ ድመጸ ሕሳብ ይኸፍል። እ? ደንጉዩ ድመጸ ሕሳብ ይኸፍል። ተረዲኻኒ? ደንጉዩ ድመጸ ሕጂ ንኣብነት ኣነ ማኪያቶ ክሰቲ ኢለ እንድሕር ከይደ፣ ድሕር ደንጉያትኒ ቦሪቶ ኣዚዘ ጸንሕ፣ ደይሲኣ ትኸፍሎ። እዚኣ ሕጂ ኣዋልድ ብተፈጥሮና ከዓኒ ክንኮሓሓል፣ ክንጽብቕ፣ ጸቢቕና ንኽትርእዩና፣ ምሽ ንዓኹም ኢልና ኢና ንድንጉ ማለት እዩ። ከምዚ ዝበዝሕ ግዜ ሲ ኣብ ምጽብባቕ ንሕልፎ ኢና። እዚኣ ድግፈክን እየ። ናይ ብሓቂ ጓልሲ፣ ተኳሓሒላ፣ ተጸቢቓ፣ ካብታ ቬትሮ ኣልግስ ምስ ኣበለት ትርእዮ መልክዕ የብላ። ሶ፣ ናይቲ ግዜ ደጥፋኣቶ ተበላጻይሲ ትወዲ እየ ድብላ ንርድኢት። ጓልሲ መልኪዓ ተኳሒላ ድያ፣ ተኳሒላ ድያ ገለ ክትመጸካ ከላስ ንሳ ኢኻ ተርብሐ ማለት እዩ። ሕጂ ነዚ ኢኻ ክትርዳእ ዘለካ ከም ወዲ ኸኣ ምድንጉያ ገለሲ ንዓኻ ክትብል እያ ከምኡ ኢና ናተይ ርድኢት ከኣ ይነግራ እየ ዝተፈላለዩ ኣጋጣሚ ደይ ኣነ ጽቡቕ ክርኢ ስለ ትደልየኒ እያ እምበር ንሳ እኮ ካብታ ቬትሮ ኣልግስ ምስ ኣበለሲ ከመይ ኣላ መልክዓ ኣይትፈልጠን እያ። ስለዚ ከምዚ ዓይነት ርድኢት ብሓፈሻ ኩላትኩም ደቂ ተባዕትዮ ደቂ ኣንስትዮ ዝድንጉያኹም እንተኾይነን ንስኻ ጽቡቕ ንኽትርኢ ካልእ ወላ ሓንቲ መግለጺ የብሉን። እሳ እያ እታ ርድኢት። ሽዑ መልኪዓ ጽብቕቲ ጓል እንዳረኣኻ ከኣኒ ከመይ ዓይነት መግቢ ሸውሃት ትወርደልካ ርዱእ ነገር እዩ። ደንጉዮም ኢልኩም ኣይተማርሩ። ደንጉዮም ኢልኩም ኣይተማርሩ። ሕጂ ኣነ ከምኡ ርድኢት ስለ ዝነበረኒ ሊዱ ቁሩብ ድንጉይ ክትብል ከላ በታ ሜላ ሽዑ ዕርያ። ደንጉዩ ድመጸስ ሕሳብ ዶ የኽፈል ተባሂልና ሽዑ። ቀልጢፋ ትመጽእ። ሽዑ ኸኣ ናይ ቀልጢፍካ ምምጻእካ ፒሳ ኣዚዙ ዝጸንሓካ። በቃ ዒላ ሰኣ ክትከፍሎ ኢላ። እ? ፒሳ ገይልካ ክስታይ ትገብር። ነቲ ዘሎ ኩነታት ከመይ ጌርካ ናብ ረብሓኻ እሞ ኸኣ ንኽልቴኻ ብዘይሃሲ ኣገባብ ጌርካ ትቕይሮ እዩ እቲ ዋና ነገር ማለት እዩ። ፍቕሪ እኮ ካልእ መግለጺ የብላ። ኣፍቃሪትካስ ከመይ ገይራ ተሓጒሳ ትኸይድ ወይስ ከመይ ጌርካ ንዝኾነ ሰብ ፍቕሪ ብሓፈሽኡ ተተላዒሉ ሲ ሓጎስ እያ። ኣብ ሓጎስ ከኣ ጉድኣት የለን፣ ኣብ ፍቕሪ ከኣ ጉድኣት የለን። ከምኡ ኢኻ። ብፍላይ፣ ኣተሓሳስባኻ ጽቡቕ ትሓስብ ተኾንካ፣ ሰብ ጠሊምንስ ደሓን ድዩ ትብል ተኾንካ ደሓን ኢኻ ማለት እዩ ኣተሓሳስባኻ። ከይፈለጥካ ባዕላዊ ትንታነ ምሽ ሰቢኻ ሓደ ሓደ ግዜ ሸቢዑ እኳ እዩ ከምዚ ከምዚ ክገብረኒ ገለ መለ ገለ ኢልካ ተንጸርጽር። ደሓር ድሕሪ ገለ መዓልትስ ኣብ ሕክምና ጽናሕካ ትሓስብ ሽዑ ዘይተጸበኻዮ ናባኻ ክመጽእ መኪና ተሃርሞ ወይ ብሽክለታ ወድቕ ገለ መለ ግን ጽቡቕ ምሕሳብ ከምዛ ሓብተይ ጽብቕቲ በዓልቲ ሓዳር እዩ ዝፈጥረልካ እሞ እቱም ሰባት ጽቡቕ ንሕሰብ። ሰይ። ተመርዓው፣ ተመርዓው ዶ መጺእካ ሕጂ? ደስ ክብሉኻ ብጣዕሚ። ከምዛ ዘለኹማ ብጽቡቕ ፍቕሪ ጀሚርኩሞ ዘለኹም እግዚኣብሔር ኣምላኽ ንሓዳርኩም ብርኽ ከብሎ። ኣሜን። ኣድም ኣቢላ እውን ራሄል ክትምርቐኩም ጸኒሓ እያ። ኣብ ውላድኩም ዘሰዓስዓና ይግበሮ እግዚኣብሔር ኣምላኽ። ኩሉ ጸጽቡቕ ንዓኹም ኢና ንምነየልኩም። ኣሜን ኣሜን። ንሕና እውን ንዓኹም በዚ ትኸዱ ዘለኹም ኣብ ነፍሲ ወከፍ ጉዕዞኹም፣ ኣብ ነፍሲ ወከፍ ስጉምትኹም እግዚኣብሔር ምሳኹም ይኹን። ኣሜን። ጽቡቕ ኤርምያስ ሓወይ፣ እቲ ንደቂ ኣንስትዮ ዘጋጥመን ነገራት ብትኽክል ተረዲእካስ ጽቡቕ ዝኾነ መግለጺ ኢኻ ሂብካሉ። ሊዱ ኸ እንታይ እዩ ነይሩ ምኽንያት መደንጎይኽ፣ እንታይ እዩ ዝኸውን ነይሩ? ክሳብ ክንድኡ ውሳነ ዘብጽሖ፣ ደንጉ ዝመጸ ባዕሉ ክኸፍል እዩ ዝብል ውሳነ ዝሃበሲ እንታይ እዩ ነይሩ እቲ ምኽንያት? ብጣዕሚ እየ ዝድንጉ ነይረ ግዜ። በቃ ፍርቂ ሰዓት ገለ። ሓደ ብስራሕ ገይረ ስለ ዝኾነ ገለ ኣብ ስራሕ ዕንቅፋታት የጋጥመካ። ማለት ከምቲ ተዓፅወሉ ሰዓታት ግዜ ነውሓካ ገለ መለ ገለ ስለ ዝኾነ ብኸምኡ ይድንጉ ነይረ። ልክዕ 8 ተኢለ 8:10 ካብ ስራሕ ወፅእ ገለ። ኣይነግሮን እየ ግን ሕማቕ ነገር እየ። ክንዲ ዝወፅእ ኢለስ ኣይነግሮን እየ። ስቕ ኢለ እየ ደፀብዮ። ብገዛ ክኸይድ ከለኹ ከዓኒ እንድዒ እቲ ባህሪ ግዲ ሒዘዮ ኮይነ ግድን እየ ጠጠው ዘብሎ። ፍርቂ ሰዓት ገለ ጠጠው እየ ዘብሎ። ለሚድዎ። ጅባይ ከዓ ምስኡ ለሚድዎ ሽዑ። ኣነ ይኸፍል ነይረ። ሓደራኽን ካባይ ተመሃራ። ካባይ ተመሃራ። ሕራይ። እዎ፣ እታ ሕጊ ምስ ወፀት በቃ ሽዑ ክኸፍል ጀሚረ። ሽዑ ግን ቁሩብ ክመሓየሽ ጀሚረ። እቲ ተሕመኒ እዎ፣ እዎ። ደዲ ስራሕ ኮን ናብኡ ምስ ኮና ሽዑ ወይ ከመሓየሽ ኣለኒ ጠባየይ ኢለ በቃ ኣነ ቅድሞ ጀሚረ ሽዑ። ዔብ ከዓ ኣይገብርን እዩ ፒሳን ገለን እዋ። እዋ። ክንዲ ካፕችኖ ገለ ዝሰቲ ሽዑ ፒሳ፣ በሪቶ ገለ መለ ገለ በቃ እሱታት እዩ ዝበልዕ፣ እቲ ዓብ ዓብ ነገራት። ክርድኣኪ እዩ። ክርድኣኒ እወ። እንታይ ጥዑይ ገይሩ ክሃርመኒ ኣለዎ ክርድኣኒ። ኖርማል ትንክፍ ተቢልንስ ኣይርድኣንን እዩ። ሕጂ ራኪ ሄሎ ካባይ ተመሃራ። ኣይዶንጌ ኣብ ግዜሲ ይገድሽክን ጅባኽን። ኣነ እኮ ደንጓይት ኣይኮንኩን ሓቂ ዘረባ። ኣይኮንክን ምሽ? ቀጽልያ ከምኣ። ምናልባት ግን ደሓር ግን ክትድንጉ ትኽእል ኢኺ። ጸባቢቕካ ክትከድዮ ገለ። ኣቐዲመ እየ ዝጅምር ኣነሲ ብባህሪ ማለት እየ። ግን ኩሉ ግዜ ተጸባይ ኢኻ ትኾን ድሕር ቀልጢፍካ ኸዓ። እዚኣ ኣነ ኸዓ ትሕርቐኒ እያ። እዋ ተጸባይ ኢኻ። ተጸባይ ትኸውን ኩሉ ግዜ። እዋ ኩሉ ግዜ። ከምዚ ለምደካ ምሽ ተጸባይ እዩ ዝገብረካ። ተጸባይ ምዃንካ ሕማቕ እዩ። ደሓር ኢለ ርእዮ። 10 ደቂቕ ተደንጊኒ ቀጨው ጨው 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 እያ ትብለኒ ነይራ። እዋ ከመይ ኢሉ ይጽበየኒ ነይሩ ኢለ ሽዑ ይሓስብ ኣነ። ከም ልምዲ እቲ ክቕየር ዘለዎ ነገራት እቶም መንእሰያት እንዲና ክንቅይሮ ዘለና። ቆጸራ ሓበሻ እንዳተባሃለ ካብ ግዜኻ ሰብ ክሰርቀካ እዚ ፍትሓዊ ኣይኮነን ሓቂ ዘረባ። ስለዚ እታ ዝተኻእለና ነገርሲ ነታ ነብስናስ ባዕልና ከመይ ጌርና ኢና ኣቐልጢፍና ክንከይድ ዘለናስ ነታ ነብስና ጥራሕ እሞ ንስርዓያ፣ ናይቲ ካልእ ሰብ ደሓን። እሱ እውን እንድሕር ደኣ ከምኡ ገይሩስ እንዳተዓረየ ክኸይድ እዩ ማለት እዩ። ደይ ቆጸራ ሓበሻ እዩ ደይ ክንድዚ ደኣ እሞ እንታይ ኖርማል እዩ እንዳበልናስ ባዕልና ንነብስናስ እንዳተሓትናዮ ኣብቲ ናይ ቆጸራ ዘለና ርድኢትሲ እንዳኽፋእናዮ ኢና ንመጽእ ዘለና። ስለዚ ነታ ነብስና እሞ ባዕልና ቅድም ቀዳምነት ኣብታ ቆጸራ ከም ትርከብ ንግበራ። ኩሉ ሰብ እንድሕር ደኣ ከምኡ ገይሩ ከኣ እስታ ቆጸራስ ኣብቲ ግዜኡ ክመጽእ እዩ ማለት እዩ እቲ ሰብ። ሕጂ ኣብ ጓል የብሉ ኣብ ወዲ የብሉ ብስራሕ እንድሕር ደኣ ኮይኑ ከም ዝበለቶ ቅቡል መምኽነይታ እዩ። ብገዛ እንድሕር ደኣ ጸኒሕካ ግን ኣቐዲምካ ካብ ነቲ ሰብ ግዜ ትሰርቆ፣ ካብ ናይ ድቃስካ ድዩ ካብ ናይ ዕረፍቲ ግዜኻ ሰሪቕካ ኣቐዲምካ ኣብ ቆጸራ ክትከይድ እዩ ተመራጺ ኮይኑ ዝስምዓኒ ኣነ። ናይ ውልቂ ርእይቶ ማለት እዩ። ኖ ኖ ጽቡቕ ኣለኺ። ኖ ከምኡ ኢኻ ኣነ ክኸውን ዘለዎ። ኣብ ቆጸራ ፈጺመ ይድንጉኒ። ሰብ ክድንጉየኒ ይደልን እየ፣ ኣነ ኸዓ ፈጺመ ይድንጉኒ። እታ ናተይ ጽብቕቲ ነገር ማለት እዩ እዚኣ። ብኣ ሓዝያ። ንሰብ ግዜ ትሰርቆ ዘለኻ ኮይኑ እዩ ዝስምዓካ። ግዜ ከዓ እቲ ዝኸበረ ነገር ማለት እዩ። ክትካእ ዘይክእል። ናይ ዕረፍቲ ግዜኡ ድዩ ካልእ ክሰርሓሉ ዝግብኦ ነገራት ድዩ? ብፍላይ ከምዚ ኣብ ናይ ክሪው ዝኾነ ስራሕ እንድሕር ደኣ ኮይኑ ሕጅስ ኣነ እንድሕር ንሓደ ሰብ ደንጉዮስ እንታይ ይገብር ኣሎ? ኩላቶም እዮም ዝጉተቱ ዘለዉ ማለት እዩ። ኣብ ናይ ፍቑራት እንተኾይኑ ስኳ ደሓን ንሓድሕድካ ኢኻ ትደናገ ዘለኻ። ግን ብኣ እንድሕር ደኣ ሒዝካዮ ከዓ ኣብ ካልእ ከዓ ክትድንጉ ኢኻ ማለት እዩ። ስለዚ ከምዚ ቀድም ኣቢልናዮ ዝበልናዮ ነታ ነብስኻ እሞ ንስኻ ቀዲምካ ኣብ ቆጸራ ከም ትኸይድ ጌርና ነልምዳ። ኩሉ ሰብ እንድሕር ደኣ ከምኡ ኮይኑ ከዓስ እቲ ቆጸራ ሓበሻ እንዳበልና ንድሕሪት ዝጎተና ዘሎ ባህልስ ክንገድፎ ኢና ዝብል ርድኢት እዩ ዘለና። ድቃስያ ንድቃ ንተይ የለሎ የደቃ ዓደይ ለሚደ ሰይ ሰባተይ ሰይ ሰይ ደማ ብለይ ዓይነ። ሕራይ ንተኽለ ሓውና ጥራሕ ኢና ስቕ ኣቢልናዮ ዘለና። ኣብ ዘረባ ኣይኮነን ሓይሉስ በዛ ዋጣ ገይሩ እዩ ድዛረብ። ኣዝዩ ንፉዕ ድምፃዊ እዩ። ከምዚ ከማን ኣይተፀበኹን ነይረ ኣነ ሓቂ ዘረባ። ዝተፈላለዩ ድምፃውያን ዓዲምና ኣብ ስራሕና ነምፅእ እንዲና። ንስኻ ከዓ ካብ ሎማዓንቲ ኣባል ስድራ ቤት ናይ ህድሞና ነባሪት ኮንካ ከም ዘለኻ በዚ ኣጋጣሚ እዚ ኣነ ምስ መሳርሕተይ ንሕብረካ ንፈቱ። የቐንየለይ ሂላ ሃፍተይ። ገንዘብካ። ናብ ዱብ ዓደይ ረሲዐያ ሚዶ። ረሲዐያ ሚዶ። ጽቃ ሓወይ ተራኸብና ዶ፣ ተራኸብና ዶ። ኣብ ሩባ ዓደይ ረሲዐያ ሚዶ። ረሲዐያ ሚዶ። ጽቃ ሓወይ ተራኺብና ዶ፣ ተራኺብና ዶ። ናብ ሩባ ዓደይ ረሲዐያ ሚዶ። ረሲዐያ ሚዶ። ምስ ሊዳ ሓፍተይ ተራኸብና ዶ፣ ተራኸብና ዶ። ኣብ ሩባ ዓደይ ረሲዐያ ሚዶ። ረሲዐያ ሚዶ። ምስ ሊዳ ሓፍተይ ተራኺብና ዶ፣ ተራኺብና ዶ። ናብ ሩባ ዓደይ ረሲዐያ ሚዶ። ረሲዐያ ሚዶ። ምስ ወዲ ሸቃ ተራኸብና ዶ፣ ተራኸብና ዶ። ኣብ ሩባ ዓደይ ረሲዐያ ሚዶ። ረሲዐያ ሚዶ። ሸቃ ሓወይ ተራኺብና ዶ፣ ተራኺብና ዶ። ክንፃወት ደሞ ብግዜና፣ ክንፃወት ደሞ ብግዜና፣ ፀወታ ሕሸና ካብ ሰሞና፣ ዘይተራኺቦም ከየብለና፣ ክልተ መርዓውተ ስማይማና። ንተኣኻኸብ ክንሓፍስ ኣብ ገዛ፣ ምሳኹም ዕላል ዓውሎ ትላዛ፣ ምሳኹም ዕላል ናውሎ ትላዛ፣ ዳግማይ ክንሪኦ በልቶ ላዛ። እዚኦም እየ ዝነዘብዎ። እዚኦም እየ ከም ሸዊት ዓይና ሓተ ፈታዊኦም። ወለከ፣ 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 ኣሰየ፣ ኣሰና፣ ኣሰየ፣ ኣሰና፣ ብርሃን ረአና፣ ብርሃን ረአና፣ ብርሃን ረአና፣ ብርሃን ረአና፣ ብርሃን ረአና። ብሓቂ ብርሃን ርኢና። ክትሰኒሽተይ ተሪፋቶ ጸኒሓ። ክትሰኒሽተይ ተሪፋትካ ጸኒሓ። ከም ዝበለ የለን። ሳዕስዒት ብጣዕሚ ኢኻ ትፈቱ። እፈቱ እየ፣ እዋ። ደሓን ኢኻ። ወናን ሓርየካ እንደ ዘለኹ። ናይ ዓደይ ስለና። ኣሎ ሒዝካዮ ኢኻ። ኣዳም ንዓ። ኣሰይ፣ ኣሰይ፣ ወሰን እኳ ይብላ ሓጎስ። ኣሰይ፣ ኣሰይ፣ ወሰን እኳ ይብላ ሓጎስ። ኣሰይ፣ ኣሰይ፣ ወሰን እኳ ይብላ ሓጎስ። እስኢን ወደብ ሕማየይ፣ እስኢን ወደብ ሕማየይ፣ ባህ ዘለማና ኣስያማየይ፣ ርእለይ ከምዛ ዓባይ ዓየይ፣ ሰሰልካ ዝበል ሓካሜ። ሰይ! ኣሰይ፣ ኣሰይ፣ ወሰን እኳ ይበላ ሓጎስ። ወሰን ባበላ ሓጎስ፣ ወሰን ባበላ ሓጎስ። ይሕጎስ እሞ ከም ሎሚ፣ ይሕጎስ እሞ ከም ሎሚ። ኣሰየ፣ ኣሰየ፣ ኣንሪና፣ ኣሰየ፣ ሰና፣ ኣርአና፣ ኣንሪና፣ ኣሰየ፣ ሰና፣ ኣርአና፣ ኣንሪና፣ ኣሰየ፣ ሰና፣ ኣርአና፣ ኣንርኣና፣ ኣሰየ፣ ሰና፣ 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 ኣርአና፣ ሰና፣ ኣሰየ፣ ኣሰና፣ ሰና፣ ሰና፣ ኣርአና፣ ኣንርአና፣ ኣርአና፣ ኣንርአና፣ ኣርአና፣ ኣንርአና፣ ኣርአና፣ ኣንርአና፣ ኣርአና፣ ኣርአና፣ ኣርአና። ወዲ ሓፍተይ ኣዳም በሃል እዚ ኸዓ ንፉዕ ሳዕሳዓይ ኣብ መርዓይ ከዓ ከበሮ ሃሪምለይ ኣብቲ ቪድዮ ከርእየኩም እየ። እቲ ወኒ ናይ ኩላትኩም እዩ ጸኒሑ ማለት እዩ። መሰረት ጸኒሑ ኣለዎ። ወሪስዎ ኣዲማ። ኣዳም ወዲ ክንደይ ዓመት ኢኻ? 7። ሰይ። ዝፈትዋ ደርፊ ኸዓ ኣላቶ። ኣልማዝ ሽማ ጓል ፓራዲዞ ገለ ትብል። ኣልማዝ እያ ሽማ፣ ሽመይ ባዕላ ትሓዞ ገለ ምሽ ትብላላት? እንታይ ኣብ ጥቃ ኾይና ገለ እዋ። ትኽእላ ድዩ? ትኽእላ እንድያ። ትኽእላ ኢኻ ምሽ? ትኽእላ ኢኻ? እሳ ትሕሸካ ዓርከይ? ኣነ ትሕሸካ? ዓርከይ ደሓን ትሕሸኒ። ዓርከይ? ትሕሸካ? በቃ። በቃ፣ ገርፋ እየ። ስማዕና ኣዳም። ግን ካብ ፍርቂ እያ። ሓራይ። ሓራይ። ኣጃ። እታ ትኽእላ ደሓን። ኣጃ። ተኺልካ። ዕድል ድያና። ሓወይ ዶ ክብለካ ምረይ፣ ዓርከይ ክብል ጠበቃይ ወገነይ፣ ተደካ ተኣልቦ ክትሞት ኣደይ፣ ኣብ ህይወተይ በዓል ዓቢ ግደይ፣ ኣብ ህይወተይ በዓል ዓቢ ግደይ። ሸላላላላላላ፣ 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 ላሊሉ ላሊላሊ። ተናፋቕ ዓርከይ ኣብ ርሑቕ ማዕዶ፣ ከም ትዝክረካ ትዝክረኒ ዶ? ዕላል ጸወታና ወትሩ ረአየኒ፣ ሕሉፍ ተዘኪረ ሕንቕንቕ በለኒ። ብራ፣ ብራ፣ ዳንፋ። ናይ ሕፍረት ገይርዋ እምበር ደሓን እዩ። ሃንደበት ከዓ ስለ ዝኾነ እኮ እዩ። እስከ ንኺድ ንጀምር፣ ኣነ ክጀምረካ እየ፣ ንኺድ። ንኺድ፣ ዓው፣ ዓው በል። ሓደ፣ ክልተ፣ ሰለስተ። ሓወይ ዶ ክብለካ መምህረይ፣ ዓርከይ ክብል ጠበቃይ ወገነይ፣ በጠጋ ተዓልቦ ክትሞት ኣደይ፣ ኣብ ህይወተይ በዓል ዓቢ ግደይ፣ ኣብ ህይወተይ በዓል ዓቢ ግደይ። ሻላላይ ላይ ላይ ላላይ፣ ሻላላይ ላይ ላይ ላላይ፣ ሻላላይ ላይ ላይ ላላይ፣ ላሊሎ ላሊ ላሊ ላላይ። ተናፋቕ ዓርከይ ኣብ ርሑቕ ማዕዶ፣ ከም ዝዝክረካ ትዝክረኒ ዶ? ዕላል ጸወታና ወትሩ ረኣየኒ፣ ሕሉፍ ተዘኪረ ዕልቕልቕ እብለኒ። እንታይ ክትከውን ምስ ዓበኻ ኣዳም? ሳዕሳዒ። ሳዕሳዒ። ወኒ ኣሎ፣ ወኒ። ወኒ። ካብ ኣቦኻ ዝወሰድካዮ ማለት እዩ። ኣዎ። ምስዚ ግዜ እዚ ኣዝያ ገላጺት ዝኾነት፣ ትፈትዎም ኣዕሩኽትኻ፣ መሓዙትካ ተፈላለዮም ኣብ ዝተፈላለየ ቦታታት ኣብ ዘለውሉ ግዜ፣ ዘስምዓና ኣዝያ ገላጺት ነዚ እዋን እዚ ትገልጽ ደርፊ ብምዃና ብጣዕሚ ከነመስግኖ ንደሊ ንህፃን ኣዳም። ኣብ ፈቐድኡ ንዘለዉ ዝተፈላለዩ ኣዕሩኽ ይኹኑ መሓዙት ናይ ምትእኽኻብ ግዜ ይፍጠረልና። ብዓቢኡ ተፈላለዩ ዘሎ ህዝቢ፣ ዝፋቶ ስድራ ቤት ከዓ ናይ ምትሕቑቓፍን ናይ ምትእኽኻብን ግዜ ይግበረልና ክንብል ንደሊ በዚ ኣጋጣሚ እዚ። ኤርሚ፣ ብዛዕባ ስነ ጥበብ፣ ብዛዕባ ናይ ደርፊ ኣልዒልና ከለና፣ ካብዛ ርእሲ እዚኣ ከይወፀና ከለና ማለት እዩ፣ ንሊዱ ክሓታ ዝደሊ ሓንቲ ሕቶ ኣላ። ንኽቡር በዓል ቤትኪ ኣብ ዝተፈላለየ ስነ ጥበባዊ ስራሓት ትርእዮ ዲኺ? መጀመርታ ስራሓቱ ተድንቕዮ ዲኺ? ከመይ ትከታተልዮ? ኣዎ፣ ስርሑ ይርኤ። እቲ ዝሰርሖ ፊልምታት እውን የድንቖ እየ። ምኽንያቱ ብዙሕ የስሕቐካ እዩ ሓደ ግዜ፣ ጽቡቕ እዩ ዝሓልፈልካ። እንደገና እቲ ስራሕቱ ጽቡቕ እዩ፣ የድንቖ እየ። ብጣዕሚ ተኸታታሊት እየ ነይረ ካብ ቀደም። ካብዛ በሎም ተኽሎም ገለ ጀሚርካ፣ ገለ ጀሚርካ ይከታተሉ እየ። እንታይ ክትርእዮ ከለኺ ኣብ ሞባይል ይኹን ኣብ ቲቪ ክትርእዮ ከለኺ? ከምዚ ክርእዮ ይክእል እየ ተገዲ። ምኽንያቱ እንታይ ሰሓቕ ሞልቀኒ። ምሻሎ ክርእዮ ክጅምር ከለኹ ሰሓቕ ስለ ዝሞልቀኒ፣ እንታይ እሞ ናይ ኤርሚ ፊልምታት ሲ ዝበዝሕ ብሰሓቕ ኢኻ ስታይ ትገብሮ። ሕጂ የድንቖ እየ። ማለት ሞይኡ እውን ንኽቕጽሎ የተባብዖ እየ። ካብዚ ዘለዎ ደረጃ ንኽዓቢ እውን ንኽጽዕር ብጣዕሚ እየ ስታይ ዝገብሮ፣ ዝዛረቦ። ሕጂ ናትኪ ተራ እውን ዓቢ ክኸውን እዩ፣ ምኽንያቱ ኣብ ጎኑ ስለ ዘለኺ፣ ካባኺ ዝደልዮ ነገራት እውን ስለ ዘሎ፣ እንዳተመላላእኩም ናብቲ ዝለዓለ ደረጃ መሳልል ንኽድይብ ኣብ ጎኑ ስለ ዘለኺ ንስኺ ናትኪ ደገፍ እውን ከም ዘድልዮ በዚ ኣጋጣሚ እዚ ክንሕብረኪ ንፈቱ። ኣባል ናይ ህድሞና ነባሪት ኣዝዩ ንፈትዎ ሓውና መሳርሕትና ኤርምያስ ሸቃ ምሳና ከም ዝሰርሕ እውን ትፈልጢ ኢኺ። ናትና መደባት ከ ከመይ ትከታተልዮ? ህድሞና ነባሪት እውን እከታተለኩም እየ። ብጣዕሚ ጽቡቕ መደባት ኢኹም ተካይዱ። ተኸታታሊት ናትኩም እየ። እቲ መደባትኩም ብጣዕሚ ጽቡቕ እዩ፣ ዝስሕብ መደባት እዩ። ከየድነቕኩም ክሓልፍ ከኣ ኣይደልን እየ። ህድሞና ነባሪት በዚ ኣጋጣሚ ብጣዕሚ እየ ዘድንቐኩም፣ ዝፈትወኩምን ዘኽብረኩምን። በዚ ኣጋጣሚ እዚ ኣነ ከኣ ንሸቃ ብጣዕሚ እየ ዝፈትወካ። ሓያል ኮሜድያን ኢኻ፣ ሓያል ተዋሳኣይ ኢኻ። ክትቅጽሎ፣ ዝያዳ ከኣ እስኺ ክትድግፍዮ፣ ኣብ ስርሑ ተተባብዕዮ፣ ኣብ ጎኑ ስለ ዘለኺ ዝያዳ ሓያል ክትሕይለና ኢና ንደሊ። ኣጆኺ ራሄለይ። ብጣዕሚ ኢኻ፣ ብጣዕሚ ካብተን ዘድንቐካ ኮሜዳዊ ተዋሳኣይ ኢኻ ሸቃ ሓወይ። Thank you ራሄለይ። ክብረት ሃበለይ። ብናታትኩም ሓገዝ ኢና ገና ብሕጂ ዘሎ እቲ ስራሕ። ተመላሊና ተሓጋጊዝና ከኣ ዘይንሓልፎ ጉዳያት፣ ዘይንበጽሖ ከምቲ ትሓልምዮ ዘለኺ ደረጃ ክንበጽሕ ተሓጋጊዝካ እዩ ዝኽየድ። ንስኹም ከኣ ኣይትፈለዩና፣ ኣብ ኩሉ ንጥፈታትና ብሓደ ኣለና። እንዳተኣራረብና ዝጎደለ እንዳማላእና፣ ምኽንያቱ ንሕና መሳርሕቲ እምበር መዋዳድርቲ ኣይኮንናን። መሳርሕቲ ተኾንካ ከኣ ዘድልየካ እንዳመላእካ ኢኻ ትኸይድ። ስለዚ ነቲ ዕቤት ሓቢርና ንኺዶ። ራሄል፣ ላይ ስኺ። ተኽለ ሓወይ ከኣ ኣጆኻ። ብጣዕሚ ጽቡቕ ስታይ። ኩላትኩም ኣብ ስነ ጥበብ ዘለኹም ኣብቲ ዝለዓለ ደረጃ በጺሕኩም ክንርእየኩም እዩ ናትና ድሌት። ከም ዝበልካዮ ከኣ መወዳድርቲ ዘይኮንኩም፣ መተሃላለኽቲ ዘይኮንኩም፣ ዝተመላላእትን ተደጋገፍትን ኮንካ ብሓንሳብ ሓቢርካ እትሰርሖ ስራሕ እዩ ኣብ መወዳእታ ዕዉት ስራሕ ዝህበካ እሞ፣ በዚ ኣጋጣሚ እዚ ጽቡቕ ዕድል፣ እቲ ትሓልምዎ ደረጃ ንክትበጽሕዎ ከኣኒ እግዚኣብሔር ኣምላኽ ሓይልን ጥበቡን ይሃብኩም። ኣሜን። ኣሜን። የቐንየለይ ራሄለይ። እስከ ቁሩብ ንቁሩብ ሰሙናት ንድሕሪት ክመልሰኩም። ሕጂ እኮ ኣብ ናይ ሕጽኖት ግዜ፣ ኣብ ናይ ዕረፍቲ ግዜ እንዲኹም ዘለኹም። መርዓኹም ከመይ እዩ ሓሊፉ? ድኻም ከመይ ነይሩ? ኣግፊሕኩም ዲኹም ጌርኩሞ ወላስ ርኽው ዝበለ፣ ጽብብ ዝበለ እዩ ነይሩ? ምስ ድኻም ኣተሓሒዝኩም ማለት እዩ፣ ከመይ እዩ ነይሩ እቲ መርዓ? ምስዚ ዘሎ ገፋሕፋሕ ናይ ካልኦት ርኢኻ። ናባኽን እምበይተይ፣ ኣነ ብዙሕ ግዜ ዓብሊለኪ እንድየ። ሕጂ መልሲ ብእንዳ ጓል እሞ ኣነ ከዓ ብእንዳ ወዲ ክምልስ እየ። ደሓን ኩላ ሓደ ናባኹም ጎይታ ይመልሱ። ኖ፣ ኖ፣ እንዳ ጓል እንዲኻ ትኸይድ መጀመርታ ጓልኩም ኣብላ ትብል? ኖ፣ ኖ፣ ብእንዳ ወዲ ጅምር፣ ቅድም ብእንዳ ጎይታይ። ደሓን፣ ደሓን ጀምሩ ዳ። ከመይ ነይሩስ? ከምዚ ስሪእዋ ዘለኹም፣ ቅድመይ ክትዛረብ ቁሩብ ክብድ ኢልዋ ኣሎ። ክሳዕ ክንዲያ ኣብ ልቦና ከባድ ማለት እዩ። በዚ ኣጋጣሚ እዚ ውራይ፣ ጽቡቕ ውራይ ሓሊፉ። ጸቢብ ውራይ ዝበሃል የለን። ጸቢብ ውራይ ትበሃል ዘይምግባር ጥራይ እያ። ወላ ሓንቲ። ጠቕላላ ዘይምግባር ኣይ ማለት ጸቢብ ውራይ ዝበሃል ነገር የለን። ከንእሸይ ኢልካ እንዲኻ ትሓስብ፣ ግን ፈታዊ በዝሕ፣ ዝዓደምካዮ ነቲ ካልእ ይዓድም፣ ዓዳማይ ነቲ ዓዲ እንዳዓደመ ፈታዊ ድሕር በዚሕካ ደስ ይብለካ እዩ። ግን ውራይ ብጣዕሚ ጽቡቕ ነይሩ። ሊዱ ኣብ ጃልያ ከባቢ እዩ ገዛውታ ኣብቲ እንዳ ኪዳነ ምህረት። ኣብኡ ከመይ ዝበለ ዳስ ገይራ፣ ኣነ ካብዚ ገዛ ማንዳ ገይረ፣ ብዝያዳ ኣብቲ ቪድዮ ምስ ረኣኹሞ ድሓን ናትኩም ገምጋም ትወስዱ ትኾኑ። ግን ብዓቕምና ጽቡቕ ዝኾነ ውራይ፣ ደስ ሰላም ዘለዎ ውራይ፣ ልዕሊ ኩሉ ብሰላም ምዝዛሙ፣ ብዘይ ወላ ሓንቲ ነገር ጸገማት፣ ድኻም ክህሉ ይኽእል እዩ። ሓቂ ሓይሽ ግን ዝበዝሕ ዝደኽሞ እቲ ፈታዊ፣ ዓርከ መሓዛ፣ ቤተሰብ፣ መተዓቢቲ ገለ ብብዝሒ ዝሃልኮ። ንስኻ እታ ተሃልካ ሾፒና ምግባር ጥራሕ እታ ኮለል ትብላ ኣብ ዕዳጋ ገለ መለያ፣ ብዝያዳ እቲ ድኻም ከዓ ንደቂ ኣንስትዮ እምበር ወዲ ሓንቲ ባድላ እዩ ዝገዝእ። ወይ ዝወድስ ብሩኽ ሓንቲ ባድላ ገዚኡ ጫማ ይገዝእ፣ ካልእ ብዙሕ ኮለል የብሉ። ተስዕሉ ደቂ ኣንስትዮ ግን ብዙሕ ነገራት እዩ፣ ብዙሕ ዋኒናት እዩ ብዙሕ ዘለወን። ዋኒናት እዩ ዘለወን። እወ፣ ብዓብዩ እቲ ንብረት ሒዘን ክመጻ ስለ ዘለወን ገለ ከዓ ብዙሕ ድኻም ድሎ፣ ብኣና ብንዳ ወዲ ነዚ ይመስል። ብንዳ ጓል ከመይ ኢኹም ነይርኩም? ብንዳ ጓል እውን ጽቡቅ እዩ ነይሩ። ጽቡቅ። ሓቂ ጸቢብ ውራይ ዝበሃል ነገር የለን። ምስቲ ኩሉ ነገር ርኢኻ ግን ጽቡቅ ውራይ ነይሩ። ሕጉስ ውራይ ብሰላም ምሕላፉ እውን ዝዓበየ ነገር እዩ። ብጣዕሚ ጽቡቅ ውራይ። ከምዚ ናትናስ ንዓኹም የማስልኩም ተሪፍኩም ደለኹም። ውራይ ጽቡቅ። ከምዚ ክትነግሩና ጸናሕኩም፣ መርዓ ሓሊፉ። ኣብዚ ግዜ እዚ ትሪኦ ዘለኻ ግን ካብ ዓቐን ዝሓለፈ ወይ እውን ዝተጋነነ ዓይነት መርዓታት ኢኻ ትርኢ። ምናልባት እውን ካብ ጅቡኻ ወጻኢ፣ ካብቲ ናትካ ናይ ፋይናንስ ዝበሃል ጉዳይ ወጻኢ፣ ዘሸግር ዓይነት መርዓታት ኢኻ ትርኢ ዘለኻ እሞ፣ ንስኹም ከ ብናይ ክልቴኹም ወገን ከመይ ነይሩ እቲ መርዓ? ማዕረ ጁባና ማዕረ ዓቕምና ኢና ጌርና ዶ ትብሉ፣ ዋላስ ባህጊ ስለ ዝነበረ ጥራሕ ቁሩብ ልዕል ኢልኩም ከድኩም ኢኹም? ከምኡ እውን እንታይ ዝበሃል ትሰሚዕኻ፣ ድሓንደይ ካብቲ ዕድመ እዩ ዝኣቱ፣ ደይብኡ ጌርና ክንሽፍኖ ኢና ኣሎ እንዶ፣ ብዙሕ ሰብ ዓዲምና እንዲና፣ እዚ ኩሉ ቀደም ኮለል ኢልና ነጽሕፎ ዝነበርና ኸ ኣበይ ደኣ ክምለስ እናበልካ ዝተፈላለየ ርእይቶታት ናይ ሰባትን ሓሳባትን ስለ ዘሎ እየ እዚ ሕቶ እዚ ኣልዒለልኩም። ብወገንኩም ከመይ ዓይነት መርዓ ኢኹም ኣሕሊፍኩም? ሓቂ ዘረባ እቲ ውራይ ዓቕምና ኢና ጌርናዮ። ማለት ከም ዝተለቂሕካ ገለገለ ዘይኮነ ጅባና ርኢና ኢና ጌርናዮ። ከምቲ ድሓስብናዮ ኸ ጽቡቕ ውራይ ሓሊፉ፣ ድሕሪ እቲ ውራይ እውን ሰላም ዘለዎ ህይወት። ድሕሪ ውራይ ሰብ ድኸፍኦ ተለቂሑ ጸኒሑ ንኽመልሶ ገለ ብጣዕሚ ከቢድ እዩ። ግን ወላ ውራይካ ምስ ኣሕለፍካ ሰላም ዘለዎ ግዜ ኢና ንሕልፍ ዘለና። ኣምላኽ መስገን ልዕሊ ጅባና ኣይከድናን፣ ጅባና ርኢና ኢና ውራይና ጌርና። ሕጂ እንታይ እዩ ገለገለ ውራይ፣ ንኣብነት ኣብ እንዳ ሊዱ መጀመርታ እዩ መርዓ ዝካየድ ዘሎ ኣብቲ ገዛ ማለት እዩ። ፈለማ እዩ ውራይ። ፈለማ፣ እዋ፣ ፈለማ እዩ ዝካየድ ዘሎ። ጽቡቕ ብጣዕሚ ማለት እዩ። ኣዝዩ ጽቡቕ ውራይ ብጣዕሚ፣ ገለ ዓይነት ውራይ ሓሊፉ። ኣነ ኣብዚ ገዛና መበል ራብዓይ ደ ገለ እየ ድምርዖ ዘለኹ ኣነ። ራብዓይ ገለ እየ። ግን ናይ ሕብረተሰብ እንታይ ኣሎ? እታ ንበኹሪ ሓውኻ ዝገበረሉ ንዓኻ ከዓ ክገብረልካ ከዓ ወኒ ኣሎ። ድልየት እቲ ባህጊ ገለ እዩ። ሕጂ ኣብዚ ውራይ ከጽሕፍ እዩ፣ ደሓን ዕድመ ከኣቱ እዩ፣ ገለ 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 ድብል ሰብ እዚ፣ ሓቂ ዓይሽ ዘሎ ውራይ ተገበረ ኣለዎ። ኣለዎ እዩ። ኣበይ እሞ ክገብሮ እዩ ሰሉዳ? ዘለዎ ተገበረ ይግበር፣ ጸገም የብሉን። እቲ ዘይብሉ ኸዓ ዓቕሙ ይገብር። ኩሉ እኮ መርዓ እዩ። 10 ማይ ቤት ጌርካ፣ 20 ማይ ቤት ጌርካ፣ ክልተ ማይ ቤት ጌርካ፣ ኩሉ መርዓ እዩ ድጽዋዕ። ጥራሕ በታ ደላትካ ከመይ ጌርካ ትገብር እያ። ተለቂሕካ ትገብር ተኾንካ ተመርዖ ኣይኮንካን ዘለኻ። ኣብ ዕዳ ኢኻ ትእትዎ ዘለኻ ነቲ ሰብ ማለት እዩ። መወዳእቱስ፣ ማይ ሓጺብና ንበካ ወይ ማይ ሓጺብካ ውሰዳ ገለ ዝበሃል ኣባህላታት ናይቲ ባህልና እውን ኣሎ። ነቲ ዓቕሚ ኣብ ግምት ዘእተወ እዩ። ከምቲ ዓንተይ ንብሎ ነርና፣ ካብቲ ባህሊ እንዳጠፋእና ንኸይድ ስለ ዘለና፣ ይምለሰልና፣ ናብኡ ድመልስ ልቢ ሃበና እምበር፣ ቅድም ከምቲ ንሪኦ ብናይ ቀደም ቪድዮታት ድዩ፣ ኣቦሓጎታትና ብዘዕሉና ገለ ድዩ፣ ሕብረተሰብ እዩ ደመርዕወካ። ሕብረተሰብ ማለተይሲ፣ እቲ ኣቦ ጓልሲ ተውፅአ ናይ ሕሩድ ገለ ጥራሕ ደውፅእ እምበር፣ ሓሙሽተ እንጀራ በቲ፣ ገለ እንጀራ በቲ፣ ገለ ገለ እንዳተባሃለ እዩ ድዋፃእ ነይሩ። ሕጂ ሓቂ ሓይሽ፣ ንሕጂ ወፃኢታት መርዓ ብጣዕሚ ከቢድ እዩ። ማራ እዩ ከቢድ። እቲ ዘይብሉ ሰብ ተጻጊሙ ኣብ ጸገም ይወድቕ ኣሎ። ስለዚ ካብ ተጻጊሙ ድጻገም በታ ዘላቶ ንእሽተይ ዓቕሚ ገይሩ፣ ዋላ ቃል ኪዳን ጥራሕ ኣሲሩ እኳ ናብራ ክግብር ይኽእል እዩ። ማለተይሲ ገፊሕ ዳስ ኣይኮነን ዘድሊ፣ ገፊሕ ናብራ እዩ ዘድሊ። ገፊሕ ህይወት፣ ገፊሕ ኣነባብራ እዩ ዘድልየካ እምበር ስለ ዘግፋሕካ ገለ ኣይኮነን። ሕጂ ንሕና ኣብቲ ኣይተለቃሕና ኣየበልና ገለ መለ ኣምላኽ ይመስገን ኩሉ ጽቡቕ። በዚ ከምዛ ሊዱ ብለታ ሽግር ድሕሪ መርዓ ዘላ ሽግር እያ። በቲ ካሜራማን ውጥጠካ፣ በቲ ባንዲ ውጥጠካ፣ በቲ ገለ ገለ ብዙሕ ነገራት ኣሎ። ግን እንተ ደኣ ተበጊስካ ነቲ መርዓ ከዓ እቲ ናይ ሕብረተሰብና ነገር ጽቡቕ ነገሩ ኣነስ ብዲጄ ገይረ መርዓ ኣብዚ ዲጄ ምስ ገበርኩስ ኣነ ከይፈለጥኩ የዕርኹተይ ተወዳዲቦም ገለስ ባንዲ ገይሮም ጸኒሖምኒ ኣብዚ ገዛ። ሕጂ እቲ ምብጋስ ንባዕሉ እቲ ባህጊ ገለ ናይቲ ሰብ ከዓኒ ክሳይ ይገብረካ እዩ። እዚ ሰብናስ ተሓጋጋዚ እዩ ማለት እዩ። ወሳኒ ነገር ኣብዚ ግን ጠባየና ክትኮን ኣለካ ማለት እዩ። ከምዚ ዓይነት ሰብ ክጸልአካ የብሉን። ግን ከምቲ ዝበልኩሞ እቲ ውራይ ሰብ ዘለዎ በዓል ገንዘብ ተገበረ ይግበር ገንዘብ ኣለዎ፣ ደይብሉ ግን ዓቕሙ ጅቡእ ተገበረ ጽብቕቲ እያ እዚኣ ናተይ። ኣነ ከዓ ወላ ነቲ ዘለዎ በዓል ገንዘብ ገፋሕፋሕ ራእየለይ ገለገለ ክብልሲ ወላ ኣነስ ኣይድግፎን እየ። ኣብ ካልእ ደይተጥፍኦ ወይ ነቲ ውላድካ ካልእ ደይትሕግዞ መትከለ እግሪ ከም ደስ ይብለና ኣነ ከዓ። ሓቂ እንዲኽ ግን ከምኡ ስለ ዘለዎም ከ እምነት ዝደግፍዎ ዘለዉ ንውላዶም ከለዎም ኣለዎም። ግን ሓፈሻዊ ተደገፍዕ ትርጉም የብሉ እንዲ ጽቡቕ ኣሎ። ግን ምስኦም ክንወዳደር ኣብ ሽግር ኣይንውደቕ ንሕና ምስቶም ዘለዉ ክትወዳደር። ንምንታይ እዛ ሕቶ ኣልዒለያ? ኣብዚ ግዜ እዚ ካብ ቁጽጽር ወጻኢ ኣዝዩ ዝኽፍአ እኳ ደኣ ገፋሕፋሕን ዘየድሊ ወጻኢታትን ናይ ውራይ ይኸይድ ስለ ዘሎ ማለት እዩ። ካብታ ዝነኣሸት ውራይ ኢልካ ትገብራሲ ኣብ ጥምቀት ቆልዓ በሎ ኣብ መመረቕታ በሎ ዘይተደለየ እሞ ከዓ ክግበር ዘይግብኦ ካብ ባህልና ወጻኢ ብራይዳል ሻወር እንዳበልካ ቤቢ ሻወር እንዳበልካ ዓመት ንባዕሉ ዘይተደለየ ናይ ስእልን ናይ ገለን መደባትን ሰሪዕካሲ ልዕሊ እቲ ባጀትካ ወላ እውን ጠገለ ዘይብሉ ወጻኢታት ትኸይድ ስለ ዘሎ እዩ ዝሕቶ እዚ ኣልዒለዮ ጸኒሐ። በታ ዓቕምኻ ግን ተገደደስ በታ ናይ ሻሂ ይኹን ናይ ቁርሲ እንግዶት ጌርካ እውን ንፈተውትኻ እንቋዕ ሓጎሰኩም ኢሎም መሪቖምኻ ክኸዱ ጥራሕሲ ዓብዪ ጸጋ እዩ። ብዓብዩስ እንቋዕ እታ እንቋዕ ኣብዚ ብቅዓኩም ዝብሉኻ እታ ምርቓ ብዓብያ እሳ ጥራሕ ተድሊ። በሊዑ ሰትዩ ናይ ዝኸደ ሰብ ኣይኮነን እሞ በታ ጁባና ከከምቲ ዘለና ማለት እዩ ክንገብሮ እቲ መርዓ ተመራጺ ኮይኑ ይስምዓኒ። ብኸማይ እዛ ሕቶ። ጽብቕቲ ሕቶ እያ። ጽብቕቲ ሕቶ እያ። ሕራይ ኣብቲ ዝጠዓመ ክፋል ናይ ህይወት ወይ ከዓ ናይ ፍቕሪ ኣብ ሕጽኖት ኢኹም ትርከቡ ዘለኹም። ከም ኣቐድም ኣቢልና እውን ኢልና ነርና ኢና። ከመይ ኣለኻ ኣይትበሎ፣ ገጹ ርኢኻ ባዕልኻ ፍረዶ ዝበሃል ነገር ኣሎ። ጽቡቕ ኢኹም ዘለኹም። ሕጽኖት ኣውራ ንጓል ኢኻ ክትሓታ ዘለካ። ሊዱ፣ ሕጽኖት ከመይ ኣሎ እሞ መጀመርታ? ሕጽኖት ጽቡቕ፣ እግዚኣብሔር ይመስገን። ጽቡቕ ኣሎ ብጣዕሚ። ከመይ ትሕጸኒ ኣለኺ? ብጣዕሚ ጽቡቕ እየ ትሕጸን ዘለኹ። ሕጽኖት ኣይድገምን እያ ክትበሃል ሓቂ እያ። ጽቡቕ ሕጸን ኣለኹ። ስድራ ቤት ከመይ ተላሊኽየን? ሕጂ ኢኺ እቲ ናይ ጥቡቕ ዝኾነ ምልላይ ትፈጥረሉ ምስ እንዳ ወዲ እዩ። ኣብዚ ገዛ እዚ ደስ ዝበለና ነገር ኣብ እንዳ ስድራ ናይ ክቡር በዓል ቤትኪ ኢኺ ትሕጸኒ ዘለኺ። ኣብዚ ግዜ እዚ ከም ትርእዮ ዘለኺ ኣብ ጌስት ሃውስ እዮም መርዑት ዳርጋ ሓዳሮም ፈልዮምሲ እቲ ሕጽኖት ኣብኡ ይጅምርዎ ማለት እዩ። ስለዚ ካብቲ ቤተሰብ ውጽእ ኢልካ ናይ በይንኻ ሕጽኖት ዳርጋ እተካይደሉ ዘለኻ ግዜ ናትኩም ግን ምስ ስድራ ቤት ማሚቕኩም ኢኹም ሕጽኖትኩም ተካይድዎ ዘለኹም። ምስ ስድራ ቤት ናይ እንዳ ኤርምያስ ኣቐዲምኪ ተላሊኺ ነይርኪ ዲኺ ዋላስ ከመይ እዩ ነይሩ እቲ ኩነታት? ቅድም ክትዕልልና እሞ ዝቕጽላ ሕቶታት ኣለዋኒ። ኣጋጣሚ ምስ ስድራ ኤርሚ ቅድሚ ሕጂ እውን ንፋለጥ ኢና ብዝኾነ ኣጋጣሚታት ገለ። ብዓብዩ ከዓ ኣብ ሕጸ ተላሊና ነይርና። ዝያዳ ግን ሕጂ ኢኻ ተስተማቕሮ። ምኽንያቱ ጥቡቕ ዝኾነ ብሓንሳብ ስለ ዘለኻ ሕጂ ኢኻ ጥዑይ ጌርካ እንታይ ትገብሮ። ግን ስድራ ኤርሚ ጥዑማት እየ። ኣደይ ተበልካ ዓባየይ ምሽ ከም ኣዴኻ እያ ከም ዓባይካ። ዱዱስ እውን ከምኡ ኣዲኡ ማለት እዩ ከም ኣዴኻ። ራህዊት እልልታ ከዓ ከም ንዓዕብተይ ደይኮናስ ከም ኣሕዋተይ እያ። ክሳብ ሕጂ ብጽቡቕ እየን ድሕጽናኒ ዘለዋ። ልክዕ ከም ኤርሚ ፈልየ ነይረ እየ ኣሕዋተይ እየ ክብለን ዝኽእል። ንዓዕብተይ ደይኮነስ ኣሕዋተይ ብጣዕሚ እየ ዘመስግነን። ናይ ንዕልቲ ነገር ገለ ገበርኣ? ኣይገበራን። ንዕልቲ ሕማም ኩርምቲ ገለ በሃል እሞ፣ ግን ኣይ ክሳብ ሕጂስ እታ ሕማም ኩርምቲ ከምዚኣ ተኮይናስ ጥዕምቲ እያ ማለት እዩ። ባህሪ ናይ ሰብ ብሓፈሻ ከምኡ በሃል ኮይኑ እቲ ብሂል ድዩ እቲ ባህል እምበር፣ ሰብ ከም ናቱ ባህሪ ኮይኑ ይስማዓና። ኣነ ጥዑም ሰብ ኣሎ፣ ሕማቕ ሰብ ከዓ ክህሉ ይኽእል እዩ። ብዝያዳ ኣነ ክሓተክ ደልየ ዘለኹ ከዓኒ፣ ሓማትከ ፈቲናትክ ዶ? ከምዚ እንድሕር ተመርዒኻስ ሓማትካ ደርሆ ገለ ትፍትነካ፣ ካልእ እንጀራ ድዩ ገለ ዝኾነ ነገር ተፈቲንክ ዶ? እታ ፈተና ከመይ ወፂኽያ እንድሕር ተፈቲንክ? እታ ፈተና ሓሊፈ እየ። ፈቲን እዩ ምፂት ንጋጣሚ። እወ። የእሚነ ኢና። ሻሎ ከምዚያ ገለ ማለት ሕጂ ኣነ ብገዛ በይነ እየ። ምሽ ንባባ ዝኣልዮስ ኣነ እየ ነይረ። ማማ ካብ ትኸይድ ነዊሓ ጌራ፣ ከምኡ እውን ኣሕዋተይ የለዋን ኣብዚ ዓዲ። ሕጂ ኩሉ እቲ ናይ ገዛ ንጥፈታት ናባይ እዩ ነይሩ። ሕጂ ከምኣ ኢሉ የእሚንለይ ገለ እዩ። እምበር ሓማትሲ ኣይፈተነትን። ሓማትሲ ኣይፈተነትን እንደላ። ብሕጂ ምስ ተፈተንኩ ግን ክነግረክን እየ። እታ ማትሪክ ሓሊፈ ድየ ሓለፍኩን ነግረክን እየ። ድሓር ከኣ ብዙሕ እኮ ተሪፉ እዩ ዳርጋ እቲ ናይ ከምኡ። የለን። እዋ፣ የለን። ቀደም ግን ተሪፉ እዩ። ከምኡ እዩ ነይሩ። ሓማትካ ደርሆ ገለ ገይራ ትፍትነካ ነይራ። ሕጅስ የለን። ሕጂ ግን ደሓን ክፍትና እየ። ኣብዛ ደርሆ እዚኣ፣ ኣብዚኣ ጻሕሊ እዚኣ ገይረ። ገለ ካብዛ ሰሙን እዚኣ የሕልፋ። ባዕልና ኢና ፈትንኒ ክብላይ። ባዕልና ኢና ክንፍትነክ ሕጂ። ደሓን ራሄል ኣይትምጻእ እምበር፣ እስኺ እኮ ደሓን። ራሄል እያ ቀንዲ እንታይ ትገብረካ። እሳ እያ ተስግኣ፣ ንቑሩብ መቀናቕንተይ ማለት እዩ። ጽቡቕ፣ ከምዚ ንርእየኩም ዘለና ብስድራ ቤትኩም ማሚቕኩም ደስ ዝብል ናይ ሕጽኖት ግዜ እንዳሕለፍኩም ኢኹም ትርከቡ እሞኒ፣ በቃ እግዚኣብሔር ኣምላኽ ንሓዳርኩም ብርኽ የብሎ። ኣሜን፣ ኣሜን። የላ ሓፍተይ። ከምኡ ኢና ክንብለኩም ንደሊ። ናብ ደርፊ ክንወስደኩም ኢና ሕጂ። ተኽለ ተዳልዩ እዩ ዘሎ። ያታና ባህልናየ። ሎሚ እንዶ ኮይኑ። ታናየ ክጥዕም በብእዋኑ። ያታና ባህልናየ። ሎሚ እንዶ ኮይኑ። ያታናየ ክጥዕም በብእዋኑ። ያታና ባህልናየ። ሎሚ እንዶ ኮይኑ። ታናየ ክጥዕም በብእዋኑ። ያታና ወግዕናየ። ሎሚ ዶ ኮይኑ። ያታናየ ክጥዕም በብእዋኑ። ዝጓዓልካዮ ማይ ደለወየ። ማየ ማየ። ደለወየ ናሽንኳይ ማይ ሰይስ ገለዎ። ዝወዓልናዮ ስዋ ደለወየ። ማየ ማየ። ዝወዓልናዮ ጥዑም ዶ ኮይኑ ስዋ ኣለወየ። ያታና ባህልናየ። ሎሚ እንዶ ኮይኑ። ታናየ ክጥዕም በብእዋኑ። ያታና ባህልናየ። ሎሚ ዶ ኮይኑ። ያታናየ ክጥዕም በብእዋኑ። ኣበይ ደኣ ኔርክን መዓሮየ፣ ኣበይ ደኣ ኔርክን መዓሮየ። ሕጽኖት መዓለይ። ኣበይ ደኣ ኔርክን መዓሮየ፣ ኣበይ ደኣ ኔርክን መዓሮየ። ሸቃ ሓወይ መዓለይ። ኣበይ ደኣ ኔርክን መዓሮየ፣ ኣበይ ደኣ ኔርካ መዓሮየ። ስሊዱ ሓፍተይ መዓለይ። ትፋ ሓፍተይ መዓረይ። ስሊዱ ሓፍተይ መዓለይ። ሸቃ ሓወይ መዓረይ። ሸቃ ሓወይ መዓለይ። ስሊዱ ሓፍተይ መዓረይ። ሕጽነት እዩ መዓለይ። ሸቃ ሓወይ መዓረይ። ሸቃ ሓወይ መዓለይ። ሸቃ ሓወይ መዓረይ። ስሊዱ ሓፍተይ መዓለይ። ኣይምነን እዩ ኣጣስ። ናይ ብሓቂ። ገለ ገብረ ካብዚ። ዋ። እንታይ ዝዓብስ ባንዲ ኢኻ ትብል? ድፈትዋ መሳርሒት እያ እዛ ዋጣ ንኸዓ። ተኽለ ሓወይ ከዓ ንፉዕ እዩ። ምሳይ ጉጅለ ናይ ዞባ ደቡብ እዩ ነይሩ። በዚ ኣጋጣሚ እዚ ከዓ ሓያል ደራፊ ዋጢስታ እዩ። ከምቲ ኣድም ዝበልናዮ፣ ኣድም ኣቢልና ገሊጽናዮ ጸናሕና፣ ካብ ሕጂ ንየው ስድራ ናይ ህድሞና ነባሪት ኮንካ ኣለኻ ተኽለ ሓውና። ሕራይ ኣዝዩ ጥዑም ዝኾነ ባህላዊ ደርፍታት ኢኻ ክተስምዓና ውዒልካ እሞ ብልቢ ኢና ነመስግነካ። ኣኒየለይ፣ ኣነ ካብ ልቢ እየ ዘመስግነኩም። ሄድላ ሓፍተይ፣ ኣብ ሕጂ ኸዓ ድሉው ኣለኹ። በቃ። ኣጆኹም። ኣብ ጸዋዕናካ። በቃ ኣለኹ። ውራይና ከተማሙቕ ድሉው ኣለኹ። ከተማዕርግ። በቃ፣ በቃ ኣለኹ። ኣብ ጎንና። ሕራይ፣ ናብ ምዝዛም ገጽና ኢና። ነዊሕ ግዜ ሒዝናኩም ኢና። ኣብቲ እውን ዝተፈላለየ ኣጋይሽ እዮም ዝጽበይኹም ዘለዉ። ኮፍ ኣቢልና ኣጋይሽ ኢና ናይ በይንና ብሕት ኣቢልናኩም ውዒልና እሞ፣ ግዜ ከነሕጽሮ። ኣብ መወዳእታ ሓንቲ ሕቶ እያ ዘላትኒ። ዝተፈላለየ ደረጃታት ሓሊፍኩም፣ ካብ ፍቕሪ ናብ ሕጸ፣ ካብ ሕጸ እውን ናብ መርዓ፣ እንሆ ኣብቲ ጥዑም ዝኾነ ናይ ሕጽኖት ተቓደስቲ ኮንኩም፣ ማሚቕኩም ስድራ ቤትኩም ተሕልፍዎ ኣለኹም ናይ ሕጽኖት ግዜኹም። ኣብ መወዳእታ ከመይ ዓይነት ሓዳር ክትምስርቱ እዩ ናትኩም ባህጊ ዘሎ? መቸም ሓዳር ከምቲ ኩሉ ሰብ ዝምነዮ ብሉጽ ሓዳር፣ ሰላም ዘለዎ ሓዳር፣ ብሩኽ ሓዳር ኢና ንምነ። ከምኡ እዩ ከዓ ጸሎትና ማለተይሲ፣ ሓዳር ሓዳር ወለድና ክገብረልና እዩ ትምኒተይ። ምኽንያቱ ከምዚ ናይ ሕጂ ናይ ሓዳር ንሪኦ ዘለና፣ እዚ ማይ ቀጠና ሓዳር ሰንበት ተማሪዕኻ ሰሉስ ትፋታሕ ገለ መለ ሳይ ትገብር ኢኻ። ሰብ ንሓዳር ብብዙሕ ነገራት እዩ ዝብገሰሉ። ገሊኡ ኮምፕሊት ንብረት፣ ይምሓርካ ዝወደይ፣ ኮምፕሊት ንብረት ቀሪቡ ንሓዳር ዝኣትወ ኣሎ። ገሊኡ ኸዓ ፍርቂ፣ ገሊኡ ኸዓ ድሓር እንዳመልአ ገለ ገለ ዝኸይድ ኣሎ። ናተይ ርድኢት፣ ሓዳር ምስ ሰበይተይ፣ ምስ በዓልቲ ቤተይ ኮይነ ተኸፍአ፣ ወላ ኣነ ይግዛእዮ፣ ሕብሪ ናይ ምምራጽ ዕድል ግን ክህባ ኣለኒ ዝብል ርድኢት እዩ ዘለኒ። ስለዚ እቲ ዝግዛእ ነገራት ብሕጂ ሓቢርና ንገዝኦ እምበር፣ ወላ ኣቐዲምካ ክትገዝኦ እንዳኸኣልካ ገለ ብዝያዳ ጓል እያ ኣብ ገዛ ዘላ። ገለ ሕጂ እሳ ኸኣ ገዛ ባህ ዝብላ ነገራት ክትርእሲ ንዓኣ እቲ ዕድል ክትህባ ኣለካ፣ እቲ ዝግዛእ ነገራት ዝብል ርድኢት እዩ ዘለኒ። ብሕጂ ኢና ኸኣ ተበጊስና። ድሕሪ እዚ ሕጽኖት ምውዳእሲ ናብቲ ናይ ዘድሊ ንብረት ነገራት ምግዛእ ተዳልየ ኣለኹ ማለት እዩ። እቲ ሓዳርኩም ይባርኸልኩም። ኣሜን፣ ኣሜን። ከምኡ ኢና ንሓስብ ዘለና። ሊዱ ኸ ትውስኽዮ ኣለኪ ድዩ እዚኣ ርእሲ እዚኣ? በቃ ተረዳዲእና ኢና ጌርናዮ። ንምንታይ እዛ ሕቶ እዚኣ ኣልዒለያ? ኣብዚ ግዜ እዚ መንእሰያት እንታይ ክብሉ ትሰሚዕኻ? ኣቐዲምካ እምበር ኩሉ ነገራት ክትውድኦ ኣለካ እንዳበሉ ነቲ ናይ ቀልጢፎም ክምርዓውሉ ዝግብኦም ግዜ እንዳድሓርዎ ዝኸድሉ ዘለዉ ግዜ ኢና በጺሕና ዘለና። ቅድም እታ መጻምድቲ ናይ ህይወትካ ትኸውን ኢኻ ክትረኽባ ዘለካ እምበር፣ እቲ ኣቑሑት ኣይኮነን ዘድልየካ። ኣቑሑት ጽቡቕ መሊእካዮ ገዛ፣ እታ ጥዕይቲ ሰበይቲ፣ እታ ደገኛ ሰበይቲ እንተዘይ ኣምጺኻያ ከሞ እንታይ እዩ ክዓብሰልካ? ስለዚስ ነዚ ኣብነት ንክትኮኑ ስለ ዝደለኹኩም እየ እዛ ሕቶ እዚኣ ኣልዒለያ ጸኒሐ እሞ፣ ሓዳር ኣብርሃምን ሳራን ዝባረኸ እግዚኣብሔር ኣምላኽ ሓዳርኩም ይባርኮ። ኣሜን። መባሊቲ መቋርብቲ ይኸኣ ይግበርኩም። ኣሜን። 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 Thank you። ኣብ መወዳእታ ንነዊሕ ግዜ ሒዝናኩም ኢና። ኣጋይሽ እውን ኣብዚ ሓደ ክፍሊ መሊኦም እዮም ዘለዉ። ናይ ብሕትና ጌርናኩም ውዒልና ኢና እሞ፣ ብጣዕሚ ኢና ነመስግነኩም። ክብረት ይሃበልና። ኣብ መወዳእታ ንዓኹም ዕድል ክህበኩም፣ ናብዚ ዕለተ መርዓኹም ንክትበጽሑ፣ ኣብ ዝተፈላለየ ኣብ ናይ ህይወትኩም ዘሳለይኹም ክተመስግንዎም ትደልዩ፣ ወይ እውን ኣብ መወዳእታ እትብልዎ ትደልዩ ነገር እንተ ደኣ ሃሊኩም ኮይኑ፣ ንዓኹም ዕድል ክንበኩም እሞ መደብና ክንዛዝም። እንታይ ብኣኹም ዶ ኢልካ? ደስ ክብሉ። መጀመርታ ህድሞና ነባሪት ነዚ ዕድል ሂብኩም ብኽብረት ምምጻእኩም ቴንክ ዩ። ቀጺላ ንክቡር ወላዲየይ ተኽለሃይማኖት ያረድ፣ ከምኡውን ኣደይ ወላዲተይ መዓሾ እምባየ ኣብ ጀርመን ትቕመጥ፣ ኣሕዋተይ እውን ሳራ ተኽለሃይማኖት፣ ሩታ ተኽለሃይማኖት ኣብ ካናዳ ዝቕመጣ ከመስግን ደሊ። ብዓቢኡ ኸኣ ኣብዚ ክንዲ ኣደ ኮይና ዘመርዓወትኒ ሓትነይ ነብያት ቀሺ እምባየ ከመስግና ደሊ። ከምኡውን ከም ኣሕዋተይ ኮይኖም ዘመርዓውኒ ኸኣ እቶም ሃኒ፣ ሃና ደበሳይ፣ ቢንያም ሞጎስ፣ ከም መሓዙተይ ዘይኮኑስ ከም ኣሕዋተይ እዮም። ብጣዕሚ ከመስግኖም እደሊ ስለ ኩሉ ነገር ገይሮም ዘመርዓውኒ። ንመሓዙተይ፣ ንምሉኣት ስድራ ቤተይ ብጣዕሚ እየ ዘመስግኖም። ከምኡውን ህድሞና ነባሪት ቴንክ ዩ፣ ብጣዕሚ እየ ዘመስግነኩም። ኣነ ኸዓ ምስቶም ህድሞና ነባሪት ኣባሎም እንዴ የቐንየልና ክብለኪ እፈቱ። እዋ፣ መጀመርታ ከም ዝበለቶ፣ ኩሉ ጉዳያትኩም ኣወንዚፍኩም ኣበለዉ ኢልኩም ደሊኹም ንዓና ረኺብኩም ኩሉ ጉዳይኩም ገዲፍኩም ስለ ድመጻኹምና ብሽም እዛ ሓዳሽ ቤተይ ክመስግነኩም ፈቱ። ምስ ሓዳሽ ቤተይን በዓልቲ ቤተይን ማለት እዩ። ህድሞና ነባሪት ከመስግን ፈቱ። ብድሕሪኡ ንስድራይ ኣብ ዓዲ እንግሊዝ ተቐመጠ ሓፍቲ ሄለን በረኸት ምስ ሓዋ ምስ በዓል ቤታ ሮቤል፣ ከምኡ እውን ምስ ሓወይ ዮናታን በረኸት ኣብ ዓዲ እንግሊዝ ዘሎ፣ ከምኡ እውን ኣብ ኣሜሪካ ዘላ ኤዱ ሓፍተይ ኣዝየ ደመስግነኪ። ምስ ስድራ ቤትክን ምስ ደቅኽን ኣብ ዘለኽዮ ሰላምን ጥዕናን ንምነየልኪ። ከምኡ እውን ሰላም ኣርዘ ሊባኖስ፣ ዮሃንስ ኣርዘ ሊባኖስ፣ ፍረይኮ ፍሬታ መፂኺ ብዓብዩ ኣብዚ ኣመሪያ እኒኺ ብልቢ የመስግነኩም። ከምኡ እውን የማነ ኣርዘ ሊባኖስ ኣብ ኣሜሪካ ኣብ ዘለኹሞ ሰላምን ጥዕናን ይምነየልኩም። ካብ ኣዕሩኽተይ ከይወፃኹ እውን ኣብዚ መርዓ እዚ ብዙሕ ዘበርከቱ የዕሩኽ ነይሮምኒ። ዋልታ መሓሪ ካብ ካናዳ፣ ተምነዎ ቴድሮስ ተኽለሰንበት ተምነዎ፣ ከምኡ እውን ስምዖን ገብረ ገበተ፣ ብሓፈሻ ልዋም ዕቑባዝጊ ካብ ዓዲ እንግሊዝ፣ ንኩላትኩም ብልቢ እየ ድመስግነኩም። ብሓፈሻ ድማ ንኩላትኩም ስድራ ቤት በረኸት ተስፋ ማርያም፣ ኩላትኩም ኣሕዋተይ ኣብ ኣስመራ ዘለኹም፣ ከምኡውን ኣደይ ወላዲተይ ለተ ንጉስ ኣርዘ ሊባኖስ፣ ብዓብዩ ኸዓ ንዓባይ ኣመተይ ጽዮን ኣርኣያ እንኳዕ ዝረኣየኪ ንኹሉ እንኳዕ ኣርኮብ ኩሉ ትብል ደርፊ ጋቢዘኪ ኣለኹ። ንዓባይ ንዓኺ ደጊመ ደጋጊመ ንህድሞና ኣባላት እውን ኣዝየ ደመስግነኩም። መተዓቢቲ ገዛ ኸንሻ፣ ኩላትኩም ዳዕበኹም ክሳዕ ዝነኣስኩም፣ ማሕበር ገዛ ኸንሻ ኩላትኩም ብልቢ እየ ድመስግነኩም። እቶም ኣሰኒሙና ዝወዓሉ ዓርኪ መሓዙት ከዓኒ ኣዝዩ ደስ ዘለዎም፣ ክብሪ ዘለዎም፣ ከምኡ እውን ኣበርክቶ ዝገበርኩም ኣብ ባንድ ዝተኸልኩም፣ ኤፋር፣ ጃክ፣ ኦማል፣ ዛኪ፣ ኩላትኩም ሳሚ፣ ተወዘረ፣ ብሓፈሻ ኩላትኩም ከመስግነኩም ይፈቱ። ከምኡ ድማ ንቕሳነት ከዓኒ ዕድመን ጥዕናን ሓሳብ ልብኺ የስምረልኪ ክብላ ይፈቱ። መተዓቢቲ ኣለዉ፣ ባርቺ፣ ቢንያም፣ ሄርሞን ተስፋ ማርያም፣ ኣቤል፣ ኣሌክስ፣ ገለ ከዓ ኩላትኩም ኣብ ዘለኹሞ ዕድመን ጥዕናን ሃብኩም። ጎረባብቲ ገዛ ማንዳ ብሓፈሻ ኩላትኩም ካብ ጫፍ ናብ ጫፍ ዘለኹም ስለቲ ዝገበርኩሞ ኣስተዋፅኦ ብልቢ እየ ደመስግን። ቁሱን ካብ ኩሉ፣ ነዚ ኩሉ ውራያት ከምዚ ገይሩ ኢዱ እምቢሩ ሰላም ውራይ ዘሕለፈለይ መድሂን ዓለም ከዓኒ ክብሪ ምስጋና ንዖ ይኹን። ይቐኒለይ። Thank you። ኩሎም ጠቒስኩሞም ዲኹም? ተጠቒስና፣ ወዲና፣ ወዲና። ንሕና እውን ብልቢ ኢና ነመስግነኩም። ከምዚ ኣድም ኣቢልና ዝበልናዮ ናይ ሕፅኖት ግዜኹም ካብቶም ፈተውትኹምን ስድራ ቤትኩምን ግልል ኣቢልና ምሳኹም ኣውዒልናኩም ኢና እሞ ብልቢ ኢና ነመስግነኩም። የቐኒልና ክንብለኩም ንፈቱ። ኣብ መወዳእታ ሓንቲ ጥዕምቲ ደርፊ ኣዳልዮምልና ኣለዉ። ብኣ መደብና ክንዛዝም ኢና። ቅድሚኡ ግን ቡን ዶ ቅድም ክንሰቲ? ሕራይ፣ ንባረኽ፣ ጽቡቕ። ንባረኽ ቅድም። ባረኽ ዶ? በላ ሓወይ። ታዚኣቶም መን እያ እኔ ደቂ ኤረና ሰው የለም። ታዚኣተን መን እያ መን ደቂ ኤረና ሰው የለም። ሻይ! ኣታ እዚኣቶም መን እየ መን እየ ደቂ ኤረና ሰው የለም። ሄይ! ዓዝር እስኪ ተወደይ። ሄይ! ሆባ! ኣባይ፣ ኤርሚ ሓወይ፣ እዚኣ ኸኣ ብስናኻ፣ እዚኣ ኸኣ ናባኹም ክነብላ። ስለለሊ፣ ስለለለለለለለለለ፣ ስለለለለለ። ክንጻወት ደሞ ብግዴና። ጸወታ ሕሸና ካብ ጸሞና። ደቂ ኣዳም ዋይ ዝፍጥረትና፣ ደቂ ኣዳም ዋይ ዝፍጥረትና። ጸጋ ዘሎ ጀካ ጥዕና። ተመስገን ንበሎ ፈጣሪና፣ ተመስገን ንበሎ ፈጣሪና፣ ተመስገን ንበሎ ፈጣሪና። ተመስገን፣ ተመስገን፣ ተመስገን። ከመይ ኣለኹም ኣሕዋት ብሓበራ? ከመይ ኣለኹም ወይ ኣሕዋት ብሓበራ? ሓፀርትን ነዋሕትን ከም መሸላ። ንኹላትኩም ከብፅኣልኩም ሜላ። ካብዚኣ ትጥዕም እንታይ ደሊና? ተመስገን በሎ ፈጣሪና፣ ተመስገን በሎ ፈጣሪና። ርሑስ ሕፅነት፣ ርሑስ ሕፅነት መረብ። ንኹሉ፣ ንኹሉ፣ ወይ ኤርሚ ሓወይ፣ እንኳዕ ኣርከብካሉ። ንኹሉ፣ ንኹሉ፣ ንኹሉ ምሉ፣ እንኳዕ ኣርከብካሉ። ንኹሉ፣ ንኹሉ፣ ወይ ልዲ ሓፍተይ፣ እንኳዕ ኣርከብክሉ። ርሑስ ሕፅነት ልዲ ሓፍተይ። ክነግረኩም ዘይጠባየ ገለይ፣ ዓሪገ ስዋላ ሸንጊለይ፣ ወይ በሪሕ ኣለኹ ልምገረይ፣ እሺ ክብል ዋላ ዝተበዲለ፣ ንኹሉ እንኳዕ ኣርከብክሉ። ንኹሉ፣ ንኹሉ፣ ንሓወይ እንኳዕ ኣርከብካሉ። ወይ ኤርሚ ሓወይ እንኳዕ ኣርከብካሉ። ሰይ። ወይ ሊዳ ሓፍተይ እንኳዕ ኣርከብክሉ። ይሕጎስ እሞ ከም ሎምኒ። ይሕጎስ እሞ ከም ሎምኒ። ይሕጎስ እሞ ኣይከም ሎምኒ። ይሕጎስ እሞ ከም ሎምኒ። ኣሰየ። ሰና። ሰየ። ሓሪና። ኣረአና። ሰየ። ኣረአና። ሓሪና። ሰየ። ሰና። ኣረአና። ሓሪና። ኣረአና። ሓሪና። ኣረአና። ሓሪና። ኣረአና። ኣረአና። Thank you, thank you። የቐንየልና። ኣብ መወዳእታ እምበኣር ተስኻ ኩለን ዘን ወንኻ ኣውፅእ ኣቢልካየን። ኣውፅአ ከይከድኩ። ከይከድና ከለና ክትብለፀልና። ከዱ ከዱ እንደ ኢለ። በሉ መደብና ኣብዚ ዛዚምና ኣለና። ነዞም ክልተ ክቡራን ስነ ጥበባውያን ከዓ ነዚ መዓልቲ እዚ በቲ ባህላዊ ደርፍታቶም ገይሮም ኣድምቕ ኣቢሎም ኩም ዝወዓሉ ነዚ ናይ ሕፅኖት ግዜኹም ብልቢ ኢና ነመስግኖም። ክብረት ሃብኩም። ራሄል ሓፍተይ ተኽለ ሓወይ ብጣዕሚ ኢና ነመስግነኩም፣ የቐንየልና። ንዓኹም ብልቢ ኢና ነመስግነኩም። ንክቡራት እምበይተይን ጎይታይን ከዓ ብልቢ ኢና ነመስግነኩም። ከምዚ ኣበባኹም ርኢናዮ ዘለና፣ ከምዚ ናይ ሕፅኖት ግዜኹም ርኢናዮ ዘለና ፍሬኹም የርእየና። ኣሜን። የቐንየልና። ኦኬ። ኣብ ካልእ መደብ፣ ብዕብይ ዝበለ መደብ፣ ኣብ ቀጻሊ ክንራኸብ ተስፋ ንገብር። ኣብ ህድሞና ነባሪት ማለት እዩ። እወ፣ ንክልቴኹም ኣብ ስቱድዮና ዓዲምና ኩሉ ዕላላት ናይ ፍቕራዊ ህይወትኩም፣ ዝተፈላለየ ዝሓለፍኩሞ ነገራት ክንዕለኩም ብዕብይ ዝበለ መደብ ኣብ ካልእ ኣጋጣሚ ክንራኸብ በዚ ኣጋጣሚ እዚ ብተስፋ ንጽበ ማለት እዩ። የቐንየልና እናበልና መደብና ኣብዚ ክንዛዝም ኢና። Thank you. ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትዕዘብዎ ዝወዓልኩም ንመሳርሕትና ክቡር ስነ ጥበበኛ ኤርምያስ በረኸት ምስ ክብርቲ በዓልቲ ቤቱ ሊድያ ተኽለ ሃይማኖት ናይ ሕፅኖት ናይ ምብፃሕ ግዜ ዝገበርናዮ ኣብዚ ዛዚምና ኣለና። ኣብ ቀጻሊ ብኻልእ ዝተፈለየ መደብ ክሳብ ንራኸብ ኩሉ ዝተሰናዩ ንእትህቡና ርእይቶን ነቐፌታን ብልቢ እንዳመስገንና፣ ሕጂ እውን ንዝህለወኩም ዝተፈላለዩ ሓሳባት ኣብ ኮመንት ሴክሽን ንክትገድፉልና ብኽብሪ ንዕድመኩም። ምሳይ ዝወዓሉ ቀረፅቲ፣ ሰኣልቲ፣ ካሜራማናት ቢንያም ቤንጆ ከምኡ እውን ህድሞና ቲም ብምዃን ኢና። ኣወሃሃዲ መደብ መምህር ኣልጌና ወልደማርያም። ንኹላቶም ኣባላት ህድሞና ነባሪት ብልቢ እንዳመስገንኩ፣ ኩሉ ዝተሰናይ፣ ኩሉ ፀፅቡቕ ንዓኹም። ኣብ ካልእ መደብ ክሳብ ንራኸብ ሰላም። ጥምቀት ሓደ ሰብ ከይተርፍ ነጊረኩም ኣለኹ። በደል ኮይኑ ልበይ ነዊሕ ዝሰጎመ ሎምስ መፂሎ ብኽብሪ ሕሰም ተዛዝም ምስ ዕድለይ በር የማርር መምስ ተበደልኩ ሕጂ ግን ከምኡ የለን። ሰላም ዘለኹ ኣብ ፍቕሪ ኣለኹ። ሰላም ዘለኹ ኣብ ፍቕሪ ኣለኹ። ዘይከም ናይ ትማሊ ኮይኑለዩ ዘሎ ሓወልቲ ፍቕርና ጸጽባሕ ስቑሕሉ ልክዕ ከም ብጌሪ ከም በገንዘብ ሕድሪ ኣታ ዝከናኸን ንዓይ መፂኒ ኣፍቃሪ ንዓይ ዝከናኸን እወ መፂኒ ሓላይ። ኩሕሊ ንዓይነይ ብንብዓት ዝገሓጦ ጽቡቕ ገይሪ ታሪኽ ዝወቀጦ ከክፍኦ ልበይ ዝወጠረ ሎምስ የለን ብደስታ ተሰዓረ ፍቕሪ ኮይኑ ጸላመይ ተባረረ ፍቕሪ ብፍቕሪ ዘመነይ ዘመነይ ኮነ እዚ ልበይ ብፍቕሪ ኸምበይ በይበለ። መፂለይ እንድዩ እምነት ኪዳኑ ብልቢ ዝምዘን ከም ንሱ ኮይኑ ቅድሚ ፍጻሜ ቃላት ዘይስዕሮ ንመጻእየይ ብሩህ ዝገብሮ ሕማ ዘይወፆ ፍቕሪ ድራሩ ድቃ ዘይብሉ ልበይ ክረሩ ብኻን ዘይቅንዞ ከም ኣካሉ ቅኒተይ ዝሰምር ንዓይ መሲሉ ልበይ ዘንብብ መስትያተይ ዝብሎ እሙን ኣፍቃሪ ኮይኑለይ ኣሎ የቀሊሉኒ ፈቲ ፈጣሪ ኩሉ ሰጊረዮ መሰናኽል ፍቕሪ። መፂለይ እንድዩ እምነት ኪዳኑ ብልቢ ዝምዘን ከም ንሱ ኮይኑ ቅድሚ ፍጻሜ ቃላት ዘይስዕሮ ንመጻእየይ ብሩህ ዝገብሮ ሕማ ዘይወፆ ፍቕሪ ድራሩ ድቃ ዘይብሉ ልበይ ክረሩ ብኻን ዘይቅንዞ ከም ኣካሉ ቅኒተይ ዝሰምር ንዓይ መሲሉ ልበይ ዘንብብ መስትያተይ ዝብሎ እሙን ኣፍቃሪ ኮይኑለይ ኣሎ የቀሊሉኒ ፈቲ ፈጣሪ ኩሉ ሰጊረዮ መሰናኽል ፍቕሪ።